ይካሎ፣ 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 ይካሎ። ይካሎ ኩሉ ዝከኣሎ፣ ነብጃካ በል ጎደሎ፣ ናንጸርካዮም ጸረካዮም ዝሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ናብ ናቕፋ ሕጂ ናበይ፣ ናብ ናቕፋ ሕጂ ናበይ። ይከኣሎ ጅግና ይከኣሎ። ድምፂ እልልታ ኣንበሳ ኣሎ። ፊልሞን ብርሃነ ናምበር 1፣ ኣብርሃ ገሬ ናምበር 2፣ ወዲ ወልዳይ ናምበር 3፣ ተመወልዲኖ ፍስሃየ ናምበር 4፣ ተዓገስ በራኺ ናምበር 5፣ ሲራክ ወዲ መንግስት ናምበር 6፣ ሳቡ SFM ናምበር 7፣ ዮሃንስ ገብረ እግዚኣብሔር ናምበር 8፣ ሜሪ ኢሳቅ ናምበር 9፣ ዳንኤል ሃይለ ኣብ ናምበር 10፣ ዓወት ሚካኤል፣ መርከብ ኣስቆዶም፣ ኣፈወርቂ ገብረ ህይወት፣ ገብርሄት፣ ሶሪ፣ ሙኑር ሓሰን፣ ሰመረ ምስጉን፣ ተኽለ መሓሪ፣ ወዲ ሃይለ መሬት፣ ወዲ ሓላል መሬት፣ ሶሪ፣ ለቲና MB፣ ቴድሮስ ሚካኤል፣ ኣመል ተኪኤ፣ ሸዊት ኣሽመላሽ ሓጎስ፣ ዮሴፍ ገብረ ህይወት፣ ዓወት ሚካኤል። ይከኣሎ ክድብ ዘበዘብ፣ ሓመድ ድቤና ደው ንኸርክብ፣ ይከኣሎ። ሓመድ ድቤና ደው ንኸርክብ። ለተኺዳን እስጢፋኖስ፣ ዮናስ ኣሰፋው፣ ክብሮም ሃብተስላሴ፣ ተስፋይ፣ ተስፋ ጋብር ገብረ ሚካኤል፣ ኣመል ተኪኤ እንደገና፣ ሰይድ ስሌማን፣ ዓወት ሚካኤል። ይበና ቆጋይ ዓለባ፣ እንዳተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይወስኽ ኣሎ፣ ይፈክር ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ወዲ ሓድጎ ማመት ተኽለ። ዓዲ ሽሩም ታንኪ ምስ ለኮታ። ተኽለ መሓሪ። ኣብ ዓበትና ናብ ባሕተን ሰዓታ፣ ኣብ ዓበትና ናብ ባሕተን ሰዓታ። ብርሃነ ብርሃ። ኣይረኸብኩን ስኢነ መሰታ፣ ኣይረኸብኩን ስኢነ መሰታ። ዮናስ ኣስፋፋው። ዛንታ። ይከኣሎ ክኾን ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ፀሓይ፣ መሲዎም ዶ ዓሪብዎም ፀሓይ፣ ከምዚ ሕጂ ደልዩ በፃሓይ። ኣብርሃት ረዘነ። ከምዚ ሕጂ ደልዩ በፃሓይ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይወስኽ ኣሎ፣ ይፍኮር ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ወሊዕና፣ ባና ናጽነት ወሊዕና፣ ባና ናጽነት ወሊዕና፣ ባና ሓየት እንታ መንበዲርካ፣ ኣማን፣ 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 ኣንቃዕካ ኣባይካ። ይታስኖ ዜማ፣ ዋድኻላ ቃሕማ፣ ሓየት እንታ ዜማ። ሓየት እንታ መንበዲርካ፣ ኣማን፣ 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 ኣንቃዕካ ኣባይካ። ኣባይካ ይታስኖ ኣዜማ ዋድቕ ሃላ ቃሓማ ሓየት እንታ ኣዜማ። መሳክብካ ካብኣቱ ምስል ሓየት እወ ንፋቶ ኢና ዲያና ጊላይ ዲያና። ሓፂኒ ጎማ ተከወሳትር። ተመስገን ኣምላኽ ኣቦይ ዮርዳኖስ መሓሪ ዮናስ ጸጋይ ሓኖም መሃመድ ተኽለ እንደገና ፍስሃ ግደይ ባድመ ባድመ ኣልማዝ ወልደገርግሽ ሲራክ ወዲ መንግስ ይታስኖም ህጁማት ኣታሌ ሓየት እንተ ወትሓዩት ባከል ትዕንገል። ወዲ ሓጎ ኣስመሮም ምሕረት ተኽሎም። ሓየት እንተ ምን ፈጢርካ ብኣማን ኣማን ኣማን ኣጋሕካ ኣባይካ ይታስኖ ኣዜማ ዋድቕ ሃላ ኣጋሓማ ሓየት እንተ ኣዜማ። ሓየት ሮሪብ ኣንታ ትብርከተም ያይካ ኣምባሴራ ደንደንዎ ኣርጌን ሮሪብ መንሳዋ ሓልሓል ጀንገረን ላሊ ኩላ ረምየ በርገል ዓባይ ደልየይ ትስተበርክን ነብራ ሕዳሌ ጋድም ሰማር ወደን ከትደረ ገናድል ገናድል ኣለም ካሕላሌ ምዛን ሓየት ፍረንካ እፍሓረ ኣከበይ ሰላም ሕሳላ ኣትዋሬ ኣከቢል ፍራሕዎ ለኽሰንግዋሬ። ሰላም ኩልኹም ተምታቱ ዘለኹም። ወድረዲ ሓወል ሳልሕ ንኣምን ሳሙኤል ክፍላይ ኣማነ ሰመረ ስምረት ምስግና ሰናይት ሚካኤል ረፍቲ ፍስሃየ ዋርሳይ ካሎ ሕሩይ ዓወት ሳሙኤል ክፍላይ ገይ ሚለ ሚለ ወይ። ሓየት እንታ ምን በጢርካ ኣማን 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 ኣጋሕካ ኣባይካ ይታስኖ ኣዜማ ዋድቕ ሃላ ኣጋሓማ ሓየት እንታ ኣዜማ። ሓየት እንታ ሓየት እንታ ሓየት እንታ ዓውዲካ። ኤልሳ ወልደኣብ፣ ገብረንጉስ ዓንዶም፣ ጸጋይ ሃይለ፣ ገብረሂወት ገብረሃንስ፣ ዓንዶም ዛይድ፣ ዓንዶም ዛይድ፣ ሪቻ ሰመረ። ከማ ከማ ከማንዋይ ካረፈዩ ደሸባይ ከማንዋይ ካረፈዩ ደሸባይ። ወዲ ጎሚጨ፣ ርሻን ደበሳይ፣ ገብረሂወት፣ ፌስታ ካሕሱ፣ ሄኖክ ሃብተሚካኤል፣ ሙሌ። ለምለም ሓድጉ፣ ደጀን ዓምቢር፣ ብርኽቲ ኣሕፈሮም፣ ኣዜብ ጸጋይ፣ ዮናስ ሃብተማርያም፣ ሳቡ SSFM። ዓጋመት፣ ዓጋመት፣ ያሬት አቡ ኸሊል አቀብል እበን ግን ዘፈንቀላ፣ ሐቅ እብራሂም ሰረብኪ ዓጭቦታትነ ሳበራ፣ ዓወፂነት ባተካ፣ ወስጋነት ባጨራ፣ አምዓይትነት ፈተላ፣ ወጭገርነት ረበባ፣ ደመላከ ዓጋመት፣ እንትምር ወታለባ፣ ደመላከ ዓጋመት፣ እንትምር ወታለባ። አፈይ በልሰ ዓጋመት፣ አፈይ በልሰ ዓጋመት፣ ዶካ ሀለ ወድዓፋ፣ ምስልካ ሀለ ዲብ እምብል፣ ብሳት ቀይሕ ካረፋ። ያሬት መውዒ ምን ወዲ ሐቆለ ስረር ላከፋ፣ ረዩም የዕለ ውላዱ ወይ ሓለፈ ወድዓፋ። ረዩም የዕለ ውላዱ ወይ ሓለፈ ወድዓፋ። ነዊሕ ዲኮን ውዕዮት ልተረስ ክሸድሓ። አርካን ገባይል ወድዓፋ፣ ፈቅረ ዲብካ ኣድሓ። ቀለም ኪነ ዓጋመት፣ ሙዳይ ክልብ ነቃጥሓ። ቀለም ኪነ ዓጋመት፣ ሙዳይ ክልብ ነቃጥሓ። ለሞት ሐየት ሰርጎታ እለቦ ለኩራ ለቤት ፋርስ ቤት ናታ ሳየብና ዲሳራ ስሜት አብሃ ወበዕባ ሓቐት እንተ ዲሱራ ዲመዳዩ ካብረተ ዐሱራ ተሕሰኢ ንቦላ ዲመዳዩ ካብረተ ዐሱራ ተሕሰኢ ንቦላ ዲመዳዩ ካብረተ ዐሱራ ተሕሰኢ ንቦላ ዲመዳዩ ካብረተ ዐሱራ። ሕራይ መርሓባ ምዑታት ደቂ ምዑታት፣ መደብና መደብ ደቂ ሓደ ልቢ። ከመይ ኣምሲኹም? ንገሊኹም ከመይ ውዒልኩም፣ ንገሊኹም ከመይ ሓዲርኩም፣ ንገሊኹም ከኣ ከመይ ኢልኩም ቀኒኹም? ከምቲ ወትሩ ንብሎ ኩሉ ግዜ ሰላም ከም ትብሉኒ ተጠራጢረ ኣይፈልጥን። ሰላም ዝዘርእ ኣብ ዓለም እንኮ እንተሎ ኣብ ቀርኒ ኣፍሪቃ ዝነብር ህዝብና ህዝቢ ኤርትራ እዩ። ንሰላሙ ህይወት ዝኸፍለላ እውን ህዝብና እዩ። ሕራይ እምበኣር ናይ ሎሚ ምሸት መደብና ኩሉ ግዜ ካባኹም ናባና፣ ካባና ኸኣ ናባኹም እዩ። ከምቲ ወትሩ ሕጽር ሕጽር ዝበለ ቃላት እዩ ዝለንቀነ ዘሎ፣ ምኽንያቱ ኣዝዩ ኣገዳሲ ስለ ዝኾነ ክንጥቀመሉ ስለ ዘለና። ሕራይ እምበኣር ትማሊ ዓወት እንታይ ማለት እዩ ክንብል ከለና፣ ሎሚ ኸኣ ንቕሓት እንታይ ማለት እዩ? ንቕሓት እንታይ ማለት እዩ? ስለዚ ሓጻርን ጽፍፍትን እያ። ምናልባት እቶም ብግእዝ ዘይተጻሕፈ ትብሉ፣ እዚኣ ናተይ ቁሩብ ግእዝ ብዙሕ ኣይትፈቱን እያ። ስለዚ ሲ ኣብኡ ከለኹም ተረድእዎ፣ እንተዘይኮነ ክደግመልኩም እየ እቲ ሕቶ። ንቕሓት እንታይ ማለት እዩ? ንቕሓት እንታይ ማለት እዩ? ሓጻርን ጽፍፍትን ከምቲ ናይ ትማሊ ክሳዱ ክሳዱ ምንጥል ምንጥል ተቢልኩሞ፣ ካብዛ እግረይ ጀሚራ ስጋዕ እዛ ርእሰይ ቻርጅ እየ ዝገብር ኣነ። እንተዘይኮይኑ ግን ኣብኣ ከለኹ ገዲፈኩም ክኸይደ። ስለዚ ክሳብ ሃይ ትብሉኒ ከምቲ ወትሩ፣ ንዓኹም ዝበልክዎ ዜማታት ከኣ ከጋብዘኩም እየ ማለት እዩ። ኣነ ከም ደይስእን ትፈልጡ ኢኹም። ኦኬ። ሕራይ። ኦኬ። ሽግር መከራ ጸበባ ዝረኣኹ የምህረካ እምበር መርገም ኣይተርበልካ። ኣቱም ህዝቢ ደቂ እዛ ኤርትራ፣ ኣቱም ስድራ ደቂ እዛ ባንዴራ፣ ካብቲ ቀደም ካብቲ ተጠቀምቲ ዝመሓልኩም እምቢ ንዓመፅቲ። መንማ መንም ከማኹም መን ኣሎ ጸጋ ስምረት ጎይታ ዝዓደሎ። ኣህዛብ ንሓድሕዶም ክባልዑ ደወል ሰላም ሃሪምኩም ተስምዑ። ብርሃን ዓወት ኣሸበላዕኩሞ ኣዛሪብኩም ዓለም ብዓለማ። ከማኹም ጽዋ ሓድነት እንዳጨለጠ ነቲ ደብዛ ጽዋን ብርሃን ዝለወጠ እንዳተናኸሰት ዓለም ብዓለማ ህዝቢ ግን ትማወት ንሓንቲ ዕላማ። ኣታ ሃነጽኩማ ንሓድነት ሓይሊ ኩሉ እንዶ። ኣንቱም ህዝቢ ደቂ እዛ ኤርትራ፣ ኣንቱም ስድራ ደቂ እዛ ባንዴራ፣ ካብቲ ቀደም ካብቲ ተጠቀምቲ ዝመሓልኩም እምቢ ንዓመፅቲ። መንማ መን ከማኹም መን ኣሎ ጸጋ ስምረት ጎይታ ዝዓደሎ። ኣህዛብ ንሓድሕዶም ክባልዑ ደወል ሰላም ሃሪምኩም ተስምዑ። ብርሃን ዓወት ዘሸበላዕኩማ ኣዛሪብኩም ዓለም ብዓለማ። ከማኹም ጽዋ ሓድነት እንዳጨለጠ ነቲ ደብዛ ጽዋን ብርሃን ዝለወጠ እንዳተናኸሰት ዓለም ብዓለማ ህዝቢ ግን ትማወት ንሓንቲ ዕላማ። ኣታ ሃነጽኩማ ንሓድነት ሓይሊ ኩሉ እናበለ። ንሪኦ ኢና ዘለና ከመይ ከም ዘሎ ዝሰመር ለውጢ ሰፊኑ ዝእዋን ዝደሓረ ዝቐደመ ላላይ ላላይ ሰብ እካይ ሰናይ መሲሎም ነጋርያ ሕወት ዓብዱ ይወቅዓው ንሓዊ ፓለስ ሴፍ መሲሶም ይቋመዶ ይወቅዓው ንሓዊ ፓለሱ ሴፍ መሲሶም ይቋመዱ። ኣቱም ህዝበ ሰላም ደቂ እዛ ኤርትራ ብጣዕሚ ጽንዓት ስዒርኩማ ሰውራ ትማሊ ሒዝኩማ ናይ ሓድነት ሓይሊ ኩሉ እንዳበረየ ኣታ ዘይትብከኽ ክትንድር ዘበ ዘይትበሊ። ኣቱም ህዝበ ሰላም ደቂ እዛ ኤርትራ ብጣዕሚ ጽንዓት ስዒርኩማ ሰውራ ትማሊ ሒዝኩማ ናይ ሓድነት ሓይሊ ኩሉ እንዳበረየ ኣታ ዘይትብከኽ ክትንድር ዘበ ዘይትበሊ። ደቂ እዛ ኤርትራ ደቂ ቀይሕ ባሕሪ ብሓብሩ ትሰምሩ ኣብ ናይ ራህዋ ቀጽሪ በሉ ተፋሕነኑ ናይ ጽንዓትኩም ፍረ። በቃ ማናኸን ዘመን ስዒሩ ዓወት ዝኾነ። ላለየ ላሎ፣ ላለየ ላለየ ላሎ፣ ሓደ ቀሰል ስመር ምሳኹም ይበሓላሎ። ላለየ ላሎ፣ ላለየ ላለየ ላሎ፣ ሓደ ቀሰል ስመር ምሳኹም ይበሓላሎ። ኣቱም ህዝበ ሰላም፣ ደቂ እዛ ኤሪትራ፣ እቲ ኣምር ስርዓት ስሒርኩማ ሰውራ። ትማል ክሒስኩማ ናይ ሓድነት ሓይሊ ኩሉ እናበለ፣ ኣታ ዘይትብሎ ክድል ዘበዘይ ትበል። መዛሙርኩም ሓደ ኣብ መሳጊ ደብሪ ጽንዓት ሃኒጽኩማ ብናይ ስምረት ጸብሪ ኣሕዛብ ዓዲ ሃገር ኣድሕን ትባለሱ ኣላህ ኢልኩም ሓደ ሰላም ትቅድሱ ልዋም ትድቅሱ። ላለየ ላሎ፣ ላለየ ላለየ ላሎ፣ ሓደ ቀሰም ስመር ምሳኹም ይበሃል። ላለየ ላሎ፣ ላለየ ላለየ ላሎ፣ ሓደ ቀሰም ስመር ምሳኹም ይበሃል። ላለየ ላሎ፣ ላለየ ላለየ ላሎ፣ ሓደ ቀሰም ስመር ምሳኹም ይበሃል። ሕራይ ሃይ እንተ ኢልኩምና ክንርእየኩም ኢና፣ እንተ ዘይልኩምና ክንደግመኩም ኢና። Über Nacht wurden meine Hundefotos zum Internethit und ich hatte nicht mal eine Website. ዝበልኩም እንተለኹም ክንርኢ ኢና ማለት። Als das Interesse dann immer größer wurde, war klar, jetzt brauchst du wirklich eine. Mit Jimdo ging das ganz leicht. Bild hochladen, Text rein, fertig. Und dann ging's erst richtig los. ኦኬ። ኦኬ፣ ሚንኬል ተዳሎ፣ ደሓን ብሉቱዝ ስለ ዘየተኹ ተዳሎ። ሶሪ፣ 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 ናተይ ጸገም እዩ። ኦኬ። ኦኬ። ሕራይ ሚካኤል ተዳሎ። ሚኪ ካሕሳይ። ሚኪ ካሕሳይ። ሚኪ ካሕሳይ። ሚኪ ካሕሳይ። ሚኪ ካሕሳይ። Please leave a message. ሚኪ፣ ደውለለይ ኢልካ ኣየልዓልካንን። ካልኦት ተለኹም እውን ክንርእየኩም ኢና። ኦኬ፣ ሲራክ ወዲ መንግስ። ሲራክ ወዲ መንግስ። ሲራክ ወዲ መንግስ። ሲራክ ወዲ መንግስ። መርሓባ ሲራክ፣ ከመይ ኣምሲኻ? ሄሎ። ሄሎ፣ መርሓባ። እግዚኣብሔር ይመስገን፣ ከመይ ውዒልካ? መርሓባ፣ መርሓባ። ትከታተለና ኣለኻ ዲኻ? ኣብ ላይፍ ኢና ዘለና። እከታተል ጸኒሐ፣ ኣጋጣሚ ፈቲነልካ ጸኒሐ። እወ፣ ኣጋጣሚ ግን ወኒ ደሓን። ሕጂ ደዊለልካ ኣለኹ። እታ ርእስትና ትከታተላ ኣለኻ ዲኻ? ክደግመልካ። ናይ ብዙሕ ኣየበልኩዎን፣ ወፂአ ጸኒሐ። ሕራይ እንታይ እያ ትብል ዘላ መስለካ እታ ርእስትና? ንቕሓት ማለት እንታይ ማለት እዩ? ወይ ንቕሓት እንታይ ማለት እዩ? ማለተይ ከም ናተይ ሓሳብ ማለት እዩ። ዛረብ ዶ ሰብ ኣለካ? ኖ፣ ኖ፣ ተዛረብ። ኣብ ሜድያ እኮ ኢና ዘለና። ተዛረብ፣ ርእይቶኻ እዩ፣ ጸገም የለን፣ ኣጆኻ። ኣረ፣ ከም ናተይ ሓሳብ ንቕሓት ማለት ንዝኾነ ነገር መፀካስ ክንደቕሓሉ ትሓስበሉ ማለት እዩ። እቲ ንቕሓት ዘብለካ ከም ሰብ መጠን ማለት እዩ። ኦኬ፣ ሕራይ ሲራክ ወዲ መንግስ፣ ታንኪዩ፣ ኣዝየ የመስግነካ። ብስመይን ብስም መደብ ደቂ ሓደ ልቢ ልዑል ምስጋናን ክብርን ይብጻሕካ። ቀኒየለይ። ኣነ እውን እንዳመስገንኩ እየ፣ መደብካ ብጣዕሚ እየ እከታተል እየ። ደስ ዝብሎ፣ ቀጽሎ፣ ዕድመን ጥዕናን ይሃብካ። ታንኪዩ፣ መርሓባ፣ ኣሜን። ታንኪዩ ሓቢቢ። ታንኪዩ፣ መርሓባ ሓቢቢ። መደብ ዝሃብካኒ እውን የቐንየለይ። ኣነ እውን የመስግነካ። ብሩኽ ምሸት ሓቢቢ። ኦኬ። ኦኬ። ኣቡጃ ስዲ። ንኣቡጃስ ሓደ መዓልቲ ተዛረብ ደይ ትብልዎ፣ እንታይ ኮንኩም? ስዲ ዝኾነ ሰብ ከዋሪድና። ኤኮ። ሕራይ ስምኦን ረዘነ። ኦኬ። ሳልሕ ዓሊ፣ ንቕሓት ማለት ንዝተዋህበካ ዕማም እንካ ብዓቕሊ ብምስትውዓል ኢልካ ተረዳዲእካ ብህድኣት ትሕትና ጌርካ ምስ ትጓዓዝ ንቕሓት ይበሃል። ይቕሬታ ተጋግየ ኣርምና። መን ኢልካ በዚ? መን ኢልካ በዚ? ሳልሕ መን ኢልካ? ሳልሕ ዓሊ። ሳልሕ ዓሊ። ሕራይ ሳልሕ ዓሊ፣ ብፕራይቬት ጥራይ ኢኻ ደሊኻ፣ ፕራይቬት ሕራይ። ወዲ ሰሌ፣ ኦኬ። ወዲ ኣበይ ሰሎሙን። ሄሎ። ሄሎ፣ ወዲ ሰሌ፣ ከመይ ኣምሲኻ? መርሓባ፣ መርሓባ። ከመይ ኣምሲኻ? ደሓን ዶ ኣምሲኻ? ሰላም እዩ፣ ሰላም፣ ሰላም። ጽቡቕ። ትከታተለና ኣለኻ መስለኒ እንተዘይተጋግየ። እወ፣ እከታተለኩም ኣለኹ። ሕራይ ቀጽል፣ እንታይ ትበልና ኣብዛ ርእስና? ቴድሮስ ሃብተጽዮን ኣብታ ፕራይቬት ሃይ በለኒ። እቶም ኣብቲ ኩላኹም ደውለልና ትብሉ ዘለኹም ኣብታ ፕራይቬት ሃይ በሉኒ። ንቕሓት ሰምዓና ድያ? እወ፣ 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 ቀጽል፣ ቀጽል። ንቕሓት ክትብል ከለኻ፣ ኣሎ። ቀጽል፣ ቀጽል። ኦኬ። እንታይ ደኣ ኮይኑ እቲ መስመርኩም ገለ ኮይኑ። ንቕሓት ክትብል ከለኻ ሲ ኣዝዩ ኣገዳሲ ነገር እዩ። ንቕሓት፣ ውዳበ፣ ከምዚ ህዝቢ ኤርትራ፣ ትሽዓተ ብሄራት ኤርትራ ሲ ሓፋሽ ወደብ ይንቃሕ ክብል ከሎ፣ ንመጻኢ ህይወቱን ንህይወቱን ንምዕቃብ ወዲ ሰብ ክነቅሕ ኣለዎ። ብዘይ ምንቃሕ፣ ብዘይ ዝኾነ ይኹን ንቑሕን ማቹር ዘይምዃን ክትበርስ ወይ ከዓ ክትወድቕ ስለ ትኽእል፣ ኩሉ ነገር ናይ ገዛ ርእስኻ a power of knowledge፣ በቃ ሓይሊ ፍልጠት ክትገብር ኣለካ፣ ክትነቅሕ ኣለካ። ነቲ ናትካ ፊውቸር፣ ነቲ ናትካ መጻኢን። ወሰሊ፣ ሕጂ እንታይ ኢና ንብል ዘለና? እወ፣ ክትነቅሕ ኣለካ። ሕጂ ፍልይ ዝበለ፣ ሕጂ ንቕሓት ብሓጺሩ ዝን ዝን ማለት እዩ ዝብል እስኪ ሕጽር ዝበለ ንሰማዕትና መታን ድሕየ ክትወሓጥ ሕራይ። ንቕሓት ቃል ብቓሉ ኣስተውዒልካ ትዛረበሉ እዩ። ንቕሓት ማለት፣ ኦኬ፣ ምስትውዓል ማለት እዩ። ሕራይ። ንቕሓት ብቤላ ቤለው ወይ ዝኾነ ይኹን ክመጽእ ከም ዘይብሉ ናይ ገዛ ርእስኻ በሊሕኻ ትሕዞ ነገር እዩ። ንቕሓት ከምዚ ቴሌቪዥን ጠዊቕካያ ሲ ናብ ዝተፈላለየ ቻነላት ትቐይሮ፣ ከምኡ ክኸውን ከም ዘይብልካ ናይ ገዛ ርእስኻ ባዕልኻ በሊዕኻ ትውጥኖ ነገር እዩ። ብልሓት ናተይ ዋላ እንተሪኻዮ እውን ከምዚ ናይ ኣነ መስመር ሕማቕ ኣሎ። ኣነ ብኣይ መራ ዓጨት ይባል። ካባኻ ይወሰል እየ። እንታይ ደኣ ኮይንና? ኣብነት ጠቕሰልካ ሕጂ እቲ ንቕሓት ክትብሎ ከለኻ ብዙሕ እዩ ኣርእስቱ፣ ገፊሕ እዩ እቲ ስነ ሓሳብ ናቱ። ንስኻ ንቕሓት ስነ ሓሳብ ናትካ ትፅሕፎን ትደርሶን ንቕሓት ብደርፊ፣ ንቕሓት ብኮሜዲ፣ ዝተፈላለየ ክትነቅሕ ኣለካ ንስኻ። እምነት ኣብዚ ናይ ኤርትራ ጠቒሰልካ ሓፋሽ ወደብ ይንቃሕ ዝኾነ ሰብ ኩሉ ክፈልጥ ከም ዘለዎ፣ ሰብ ኩሉ ብበላበሉ ክኸስር ክወድቅ ከም ዘይብሉ፣ ናይ ገዛ ርእሱ ሃብታም ተመክሮ ሒዙ ክጓዓዝ ከም ዘለዎ ኮይኑ ይስምዓኒ። ናብ ካልእ ተሕልፍካ ኢኻ፣ ጽብቕቲ እያ። Thank you. Thank you. ኣዝየ የመስግነካ ወሰሌ፣ የቐንየለይ። ኣራይ። ወዲ ሃብተጽዮን፣ قاعد في العالم. ቴድሮስ ሃብተጽዮን። መርሓባ ሄኖካ። ኣታ ኣለኻ ዲኻ? ስማዕ ኣለኹ ዶ? ስማዕ ኣለኻ። እንታይ ደኣ እዞም ደምሒት ወሲዶሞ ገለ ዝበሃል ዳ? ደሓን ድዩ? መጀመርያ ንኩላቶም ኣብኡ ዘለዉ ሰላም ሰላም በለለይ እስኪ፣ እቶም ኩላቶም ህግደፋውያን። ኦኬ፣ ሰላም እብሉኻ፣ ሰላምታኻ ጥዓም እብሉኻ ኣለዉ ቴዲ ሓወይ፣ ቀጽል። ሰላም ሰላም በለ። በዓል ዘሊና ገለ መለ ከማን ክርእየን ጸኒሐ፣ ቁሩብ ርሕቕ ኢለ ኣብዚ ፌስቡክ ገለ መለ። ኦኬ። ከመይ ቀኒኹም ጥራይ በለለይ መጀመርያ። I don't know፣ እታ ኣርእስታ እንድሕር ተረዲኣትኒ ኮይና ንቕሓት እያ ትመስለኒ። እወ፣ ንቕሓት እንታይ ማለት እዩ? እስኪ በሎ እስኪ ድፍን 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 ኣብለና ፈንጂ ጌርካ። እወ፣ ማለት ንቕሓት መጀመርያ ቅድሚ ነታ ንቕሓት ትብል ቃል ክስታይ ምግባረይ፣ ውጩ እንታይ ኢሉ ነይሩ መሲልካ? ኣነ እዞም ጀጋኑ ኤርትራውያን ብጣዕሚ እዮም ክስታይ ዝገብሩኒ። ውጩ እንታይ ኢሉ ነይሩ መሲልካ? ፖለቲካዊ ንቕሓት ዝብል መንእሰይ ስራሕ ሸፋቱ ጥራይ ትሰርሕ ኢሉ ነይሩ። እሱ እቲ ሓቂ፣ ካብኡ ኢና ንብገስ። ሕጂ መሰረታዊ ዕላማ ህዝባዊ ግንባር ካብ ቃልሲ ጀሚርካ እንድሕር ርኢናዮ ኮይንና ከዓ ሓፋሽ ይንቃሕ፣ ይወደብ፣ ይተዓጠቕ። ሓፋሽ ከተንቅሕ ደይትኽእል እንድሕር ኮንካ ክትውድቦ ኣይትኽእልን ኢኻ። ክትውድቦ ደይትኽእል እንድሕር ኮንካ ክትዕጥቆ ኣይትኽእልን ኢኻ። ህዝቢ ኤርትራ 3 ሚልዮን ይኹን 4 ሚልዮን ይኹን 5 ሚልዮን ይኹን ምስ ህዝቢ ኢትዮጵያ 90 ሚልዮን ምሽ ገጢሙ፣ ዋና መሰረታዊ ነጥቢ ዝነበረ ኣብዚ ግን ህዝባዊ ግንባር ንሓፋሽ ስለ ዘንቅሕ እዩ። ህዝባዊ ግንባር ንሓፋሽ ኣንቂሑ፣ ንሓፋሽ ስለ ዝወደብ፣ ወዲቡ ድማ ስለ ዝዕጠቕ እዩ። ኣብዚ ዘሎ እቲ መሰረታዊ ነገራት ናይ ንቕሓት ነገር ብውልቀ ሰባት ክንሪኦ እንድሕር ኮይንና ንቕሓት ማለት ሰብ ምዃኑ እኹል እዩ። ሕማቕን ጽቡቕን። ንኣብነት ሓደ ቅልል ዝበለ ነገራት ክነግረካ። ኣልጀዚራ ዝኾነ ሓሶትን ገለ መለን ምሽ ትፍኑላ። ኣብ ህዝቢ ኤርትራ እንታይ ዓይነት ንቕሓት ስለ ዘሎ ነዚ ከምዚ ዓይነት ፌክ ኒውስ ከመይ ገይሩ ህዝቢ ኤርትራ ይምልሰሉ ዓቢ ምስክር ኢና። ስለዚ ኣብ 94 ህዝባዊ ግንባር ንባዕሉ መንግስቲ ኤርትራ ሳዋ ዝብል ነገራት ከምፅእ እንከሎ እቲ ዝነበረ ንቕሓት ከመይ ገይሩ ኣብ መንእሰይ ኤርትራ ከዓ ክስታይ ገብሮ ድማ ናይ ኩላ ኣብኡ ዘይነበረ ሰብ የለን። ኣብኡ እንታይ ተማሂርና? እንታይ ነቒሕና? ሃገር ከም ዘላትና፣ ሃገር ብኸመይ ከም ዝመፀት፣ እንታይ ከም ዝኸፈልናላ፣ ሃገር እውን ከመይ ጌርካ ከም ትከላኸል፣ ዝኽፈል ክኽፈል ምዃኑ ምእንቲ ሃገር ኢልካ ድማ እዚ ከዓ ነቒሕና። ንቕሓት ኩሉ ነገራት መሰረት ናይ ዝኾነ ይኹን ነገራት እዩ። ሰብ ነንሕድሕዱ ኣብ ካልኦት ሃገራት ኮነ ነንሕድሕዱ እዩ ዝባላዕ ዘሎ። ነንሕድሕዱ እኳ ይጠፋእ ዘሎ። ኣብዛ ቆርባሕ ጎረቤትና ኣሎ ረእየ። ጥራይ ነብሶም ዝኸዱ እኮ ኣለዉ። ኣብ ኣዲስ ኣበባ ህንፃታት ገለ መለ እንተረኣኻ ውፅእ ኢልካ 15 ኪሎ ሜትር እኮ ብሕርካም ከፊሎም እኮ እዮም መስትያት ዝረኣዩ ነብሶም። መንግስትን ህዝቢ ኤርትራ ግን እንታይ እዩ ገይሩ? ካብ ኩሉ ቀዳምነታት ንቀዳምነታት ፓስቶ ዶ ኬክ ዶ ገለመለ ገለመለ ከይመረፀ ስጋብ ኣብ ሽንጭሮታት ናይ ናቕፋን ናይ ባርካን ናይ ደቡብን ናይ ኩሉን መጀመርያ ቤት ትምህርታት እዩ ሃኒፁ። እዚ መሰረት ናይ ኩሉ ነገራት እዩ። ቤት ትምህርቲ እንተ ደኣ ሃኒፅካ ጥዑይ ህብረተሰብ ኢኻ ትሃንፅ። ዝእትዎን ዘውፅኦን ኢኻ። ሕክምና እንተ ደኣ ሃኒፅካ ኣብ ነፍሲ ወከፍ ጉድጓድ፣ ኣብ ነፍሲ ወከፍ ስንጭሮ ናይ ኤርትራ ድማ ጥዑይ ህብረተሰብ ተምፅእ ማለት እዩ። ምክንያቱ ጥዕይቲ ኣደ እንድሕር ኮይና ጥዑይ ቆልዓ እያ ትወልድ፣ ሕሙም ቆልዓ ኣይትወልድን እያ። ስለዚ እቲ ኩሉ ግዜ ማሕበራዊ ፍትሒ መንግስቲ ኤርትራ ዝገብሮ እዩ፣ ከምዝን ከምዝን ኢልና ኩሉ ግዜ ንዛረበሉ፣ ናይ መጻኢ ዝጠመተ ንቑሕ ሕብረተሰብ ክህልወካ፣ ጥዑይ ሕብረተሰብ ንክህልወካ፣ ንቑሕ እንተኮይኑ እቲ ሕብረተሰብ ከዓ ሃገሩ ንክከላኸል ድሕር ዝብል ኣይኮነን። ዘይነቕሐ ሕብረተሰብ ናይ ሽፍታ ስራሕ ይሰርሕ፣ የፍለጠ። ልክዕ ከምዚ ከልቢ ኣብ እግሩ ዘሎ ስጋ እምበር ኣብ ርእሱ ዘሎ ሓኽሊ ይርኢ። ስለዚ ንቕሓት ናይ ኩሉ፣ እስማዕ ኣለኹ ድየ? እወ፣ ስማዕ ኣላ፣ ስማዕ ኣላ፣ ስማዕ ኣላ ቴዲ። ንቕሓት ናይ ኩሉ መሰረት እዩ። መሰረት ንቕሓት ናይ ኩሉ መሰረት እዩ ክብል ከለኹ ካብ ወለድና ኢኻ ትጅምር፣ ካብ ነናይ ነፍሲ ወከፍ ፋሚሊ ኢኻ ትጅምር። ከመይ ገይሮም ፋሚሊና ኣዕብዮምና? ከመይ ገይሮም ፋሚሊና ንሃገር ሂቦምና? ከመይ ገይሮም እዚ ኩሉ ነገራት ንቕሓት መሰረታዊ ናይ ኩሉ ነገራት እዩ። መጀመርያ ተንቅሖ ንሰብ፣ ድሓር ትውድቦ፣ ድሓር ትዕጥቆ። እምበር ንሕና ምዛ ቆርባዕ ኢትዮጵያ 100 ሚልዮን እኳ ምሳና 5 6 ሚልዮን እኳ ኢና ንሕና። ሓደ ን10 ገጢሙ እንታይ ስለ ዝነበሮ? ንቕሓት ስለ ዝነበሮ፣ ስለ ዝነቕሐ፣ ስለ ዝተወደበ፣ ስለ ዝዓጠቐ። ንሰብ ብረት ኣይትዕጥቆን ኢኻ። ንሰብ ሕልና ኢኻ ትዕጥቆ። ንሰብ ንቕሓት ኢኻ ትዕጥቆ። እዚ ድማ ካብ መጀመሪኡ ህዝባዊ ግንባር ዝሰርሓሉ ነገራት ስለ ዝኾነ መን ጋገ ሕጂ ብናይ ኣልጀዚራ ፌክ ኒውስ? መን ጋገ ሕጂ ብናይ ዓለማት ስቕ ኢልካ ተባራሪ? እዚ ንቕሓት መሰረታዊ ነገራት እዩ። እዚ ብሃገር ደረጃ ክሪኦ ከለኹ፣ ውልቀ ሰብ ደረጃ ክትሪኦ ከለኻ ከዓ ንቕሓት ሰብ ምዃን እኹል እዩ። ንሰብ እኹል እዩ። ዘውፃእካን ዘእትወካን ክትፈልጥ፣ ዝጎድኣካን ዝሃስየካን ክትፈልጥ፣ እዚ ብውልቀ ሰብ እዩ። ብፋሚሊ ደረጃ ክንሪኦ ንኽእል፣ ብሃገር ደረጃ ክንሪኦ ንኽእል ኢና። ስለዚ ኣነ ኣብዚ ከስምረሉ ዝደሊ፣ ፀላእትና እንታይ ገይሮም? ዋላ መንእሰያት ክወፁ ገለገለ ምሽ ኢሎም፣ እታ ቀዳመይቲ ዝገበርዋ ፀላእትና እንታይ መሲልካ መንእሰያት ኣውፂኻ ኣብ ድፋዓት ናይ ኢትዮጵያ ኮፍ ኣቢልካ መንእሰይ ምስ መንግስቲ ኤርትራ ምስ ህዝቢ ኤርትራ ክዋጋእ። ኣየናይ መንእሰይ ኮፍ ኣቢሎም ኣብኣ? ዓሻ ደበራኺ እኳ እዩ ሰብ። ካብዚ ዝዓቢ ናይ ንቕሓት ሓደ ምሳሌስ የለን ክብለካ ስለ ዝደሊ። ኦኬ። ተረዲእካ ዶ? ተረዲኤካ፣ ተረዲኤካ። ስለዚ ሲ ሳዋ ንባዕላ ሓንቲ ትእምርቲ ፅንዓት ጥራይ ዘይኮነ ትእምርቲ ንቕሓት፣ ትእምርቲ ኩሉ እያ። ልዕሊ ኩሉ ከዓ ሳዋ መግደፎ ፋሚሊ ናይ ገዛ ርእስና፣ ስድራ ቤታትና ትእምርቲ ማለት መሰረት ናትና ንቕሓት፣ መሰረት ናትና ፅንዓት፣ መሰረት ናትና ውዳቤ ስለ ዝኾኑ፣ እዚ ግን ኣቕሊልካ ዝረአ ነገር ዘይኮነ፣ ካብ ዓንደ ርእሱ ካብቲ መንግስቲ ዝወርድ ንታሕቲ። ካልኣይ ንምንታይ ድመሲልካ ሄኖክ፣ ከይንወሓልካ ምእንታን፣ ዝኾነ ይኹን ንጥፈታት ኣብ ኤርትራ ዝግበር ኩሉ ኮማዊ ሰረት እዩ ዘለዎ። ኮማዊ ሰረት ክትብል ከለካ እንታይ ማለት? ስፖርት እንድሕር መፂኻ ኮማዊ ሰረት ህልዎ፣ ንቕሓታዊ ዓቢ ማለት እዩ። ትምህርቲ እንድሕር መፂኻ ኮማዊ ሰረት ህልዎ፣ ሕክምና እንድሕር መፂኻ ኮማዊ ሰረት ህልዎ። ኮማዊ ሰረት ዘለዎ ነገራት ኩሉ ግዜ ኣብቲ ሕብረተሰብ ኣብቲ ውሽጡ ኣትዩ ንቕሓት ኣለዎ ማለት እዩ። ስለዚ እዚ ክብለካ ስለ ዝደሊ እየ፣ ምናልባት ኣግፊሐልካ ክኸውን ይኽእል እየ፣ ብዙሕ ነገራት ስለ ዝጠቀስኩልካ ናይ ብሓቂ እየ ዘመስግን። ግን ምናልባት ኮፍ ኢለ ከዓ ሰምዕ፣ ንኩላቶም ከዓ ሰላም ሰላም በለለይ ምሳኻ ኣለኹ። ኣራይ፣ ታንክ ዩ ቴዲ፣ ኣዝየ የመስግነካ ብስመይን ብስም መደብ ደቂ ሓደ ልቢ። ልዑል ምስጋናን ክብርን ምጻኻ፣ እንኳዕ ደሓን መጻኻ። ታንክ ዩ። ታንክ ዩ ሄኖክ፣ ሰላም በለለይ። ዩ መርሓባ፣ መርሓባ። ሕራይ። ኦኬ። ብርኽቲ ፍስሃየ። ብርኽቲ ፍስሃየ። ብርኽቲ ፍስሃየ። ብርኽቲ ፍስሃየ። ኦኬ፣ ኣልዓልኩምናን። እቶም ሃይ ትብሉኒ ቀልጢፍኩም ተለዓልኩምኒ ተመራፂ ይኸውን። ተስፋ ጋብር። ኦኬ፣ ተስፋ ጋብር ገብረ ሚካኤል። መርሓባ ተስፋ፣ ከመይ ምሲኻ? ፅቡቅ፣ ፅቡቅ፣ ፅቡቅ። ከመይ ምሲኻ? ሰላም፣ ሰላም። ደሓን ዲኻ? ፅቡቅ፣ ፅቡቅ፣ ፅቡቅ። ራይ ትከታተለና ኣለኻ መስለኒ። እወ። ራይ ንቐፅል። ሕራይ፣ እታ ኣርእስትኻ መስለኒ ንቕሓት እያ ትብል። እወ፣ እወ፣ ንቕሓት እንታይ ማለት እዩ? እወ፣ ንቕሓት እንታይ ማለት እዩ? ሕጂ ንቕሓት፣ ሕፅር ቢልካ ክትገልፆ ከለኻ ንቕሓት ማለት ምዕባለ እዩ፣ ወይ ከዓ ሓደ ምዕባለ እዩ፣ ሓደ ከዓ ፍልጠት ማለት እዩ። ዝፈልጥ ሰብ ንኽነቅሕ ፀገም የብሉን። ምዕቡል ሰብ ንንቕሓት ክነቅሕ ፀገም የብሉን። ሕጂ ንቕሓት ምስ ምዕባለ፣ ምስ ፍልጠት፣ ምስ ኩሉ ተኣሳሲሩ ዝኸይድ ማለት እዩ። ሕጂ ንኣብነት፣ ህዝብና ሕጂ፣ ዋላ እቲ ሕርሻ፣ እቲ ካልእ ካልእ መነባብሮ ደኣ እምበር፣ ንቑሕ ህዝቢ እዩ ዘሎ። ንኽጥርንፎ ፀገም የምፃልካ፣ ንኽተመሓድሮ ፀገም የምፃልካ፣ ከመሓድረካ ፀገም የምፃልካ፣ ኩሉ ማለት እዩ። ሕጂ እንታይ እዩ፣ ሓደ ንቕሓት ስለ ዘለና ማለት እዩ። ንሕና ኤርትራውያን ባህሪ ማለት እዩ። ሕጂ ንቕሓት ኣነ ምስ ኮይኑ ዝርዳእኒ ምስ ምዕባለ ወይ ከዓ ምስ ፍልጠት ተኣሳሲሩ ዝኸይድ እዩ። ሕጂ ህዝብና ዋላ ትምህርቲ፣ ሎሚ እኳ ከም ድላይካ ኮይኑ ዘሎ፣ እቲ ቀደም ዋላ ትምህርቲ ይብሉ፣ ገለመለ ይብሉ፣ ህዝብና ንኽነቅሕን ንኽውደብን ንኽጥርነፍን ግዜ ይወስድ እዩ። ምኽንያቱ ምዕቡል ህዝቢ እዩ ዘለና ንሕና። ብሓደ ክልተ ዝመፀ ዘይኮነ ወይ ብሓደ ስርዓት ዝመፀ ወይ ብሓደ ስርዓት ዝተተኽለ ዘይኮነ፣ ህዝብና ጥርኑፍ እዩ፣ ምዕቡል ህዝቢ እዩ ዘለና ብዘይ ቀልዓለም። ብሓንቲ ክስታይ ዝሰጥም ህዝቢ እዩ ዘለና። ብሓንቲ ከምዛ ብሓደ ልቢ ትብልዋ፣ ልብናን ክስታይናን ሓደ እዩ። ንሕና ንሕጂ ንኸምዚታት ስለ ዝኾነ ንሕና ንቑሓት ኢና፣ ጥርኑፋት ኢና። ሕጂ እቲ ንቕሓት፣ ሕጂ ካብዚ ተነፂሉ ዝኸይድ ኣይኮነን፣ ብናተይ ርድኢት ማለት እዩ። ኦኬ፣ ራይት፣ ራይት። ታንክ ዩ። ሕጂ እዚታት ሕጂ ንዓና ኣብ ደረጃታት ዘብፅሓና እምበር፣ በቲ ከምዚ ክብሎ ዝፀናሕና ወዲ ሰሌ ኢሎም ዋላ ፀሚና ፀኒሓ ክዛረቦ ዝፀንሐ ሕጂ ብጣዕሚ ኣገዳሲ እዩ። ንቕሓት ንቑሓት ስለ ዝኾንና ኢና እምበር፣ ቀደም ተጣፊእና ምኾና፣ ኣብ ነንሕድሕድና ጠፊእና ምኾና፣ ተሻሚምና ምኾና። እቲ ህዝብና ግን ካብታ ሃገር ተሰዲዱ ምስ ወፀ ንቑሕ ስለ ዝኾነ፣ ኩሉ ስለ ዝፈለጦ፣ ኣብ ናይ ሕድሕድና ዝሓደ ናይ ሓደ ክልተ፣ እዚ ክንደይ ካብ ሚእቲ እዮም እዚኦም፣ ከምዚ ከም ዝገብሩ ኣለዉ ኢልካ ዋላ የለውን ምባል ኣየፀግምን እዩ። ምኽንያቱ ዘድምዕዎ ይርኢና ንሕና ብጀካ ባንዴራ ክረግፁ፣ ዋላ ባንዴራ ሰብ ክወናጅሉ ብፀጋይ ፀጋዕኻ፣ ዘመደይ ዘመድካ ኮይንካ ዋላ ሓንቲ እዚ ክስታይ ዝገብርዎ ጉዳይ የብሎም እዩ። እንታይ ሕጂ እቲ ንቕሓትን ጥርናፈን ፍልጠትን ስለ ዝፀናሓና ግን ንሕና ኣብ ፀልማት ኣይኣተናን፣ ኩላና ህዝቢ ኤርትራ ማለት እዩ። ኦኬ፣ ታንክ ዩ። ኣዝየ የመስግነካ ተስፋ ጋብር። የቐንየለይ፣ የቐንየለይ። የቐንየለይ። መርሓባ። የቐንየለይ፣ ንኩሎም ከ ሰላም በለለይ፣ የቐንየለይ። መርሓባ፣ ሕራይ፣ መርሓባ። ኦኬ። ኦኬ። ተስፋ ህይወት። ተስፋ ህይወት ቃራ። ተስፋ ህይወት ቃራ። ኣሎ ተስፋ ህይወት? መርሓባ፣ መርሓባ፣ ኔርካ ከመይ? መርሓባ፣ መርሓባ፣ ከመይ ምሲኻ? ንዓና ክብሪ ስብሓ ኣምላኽ። ጽቡቕ፣ ጽቡቕ፣ ጽቡቕ። ትከታተለና ኣለኻ መስለኒ ተስፋ ህይወት። ያ፣ ያ፣ እከታተል ኣለኹ። ሕራይ ቀጽል፣ እንታይ ትበና ኣብኡ ምኽርኻ? ሕራይ ነቲ እስከ እታ ኣርእስቲ ክሰኒ እንታይ ደኣ ኮይነ? ደሓን ኣጆኻ፣ ንቕሓት እንታይ ማለት እዩ? ሓጻር እያ ከላ። ንቕሓት ማለት ኣነ ብናተይ ዝገልጾ ማለት እዩ። ቀዳማይ ንቕሓት እቲ ሰብ ንቑሕ ቅድም ንነብሱ የኽብር፣ ንነብሱ ኣኽቢሩ ነቡኡን ነዲኡን ዘኽብር እንተ ኮይኑ ንሃገሩን ክቡር ማለት እዩ፣ እንኳ ንቑሓት ማለት እዩ። ንባዕሉ ብናተይ ማለት እዩ። ህዝቡን ሃገሩን ኣቡን ኣዲኡን ዘኽብር ንቑሕ እዩ። እቲ ዘይንቑሕ ሰብ ከዓ እታ ክትኩሰይ ልኒ ኩሰይ ላትኒ ኢሉ ዘይንፉይ ዘረባ ዝዛረብ ከዓ እቲ ዘይንቑሕ እዩ። እዚ ተኣኽለኒ ትኸውን? ታንክ ዩ፣ ኣዝየ የመስግነካ፣ ስሕወት ቃራ፣ የመስግነካ። ታንክ ዩ። መርሓባ። መርሓባ። የቐንየለይ፣ ከዓ ሰላም በለለይ። መርሓባ፣ ዓራይ፣ መርሓባ። ኦኬ፣ ታንክ ዩ። ኦኬ። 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 ሚኪ ካሕሳይ፣ ኣብ ቢዚ ከለና ትድውል፣ ሕጂ ንድውለልካ ኣለና፣ ሕጂ ኻ መስመርካ ኣይሰርሕን ኣሎ። ሚኪ ካሕሳይ፣ ሕጂ እውን መስመርካ ኣይሰርሕን ኣሎ። ሃይ በለኒ ግን። ኦኬ። ኦኬ። ከሰተ ሓጎስ። ከሰተ ሓጎስ። ሰላም ከሰተ፣ ከመይ ኣምሲኻ? መርሓባ ሄኖክ፣ ከመይ ኣምሲኻ? ጽቡቕ፣ ጽቡቕ፣ ጽቡቕ። ከመይ ኣምሲኻ? ደሓን ዶ ኣምሲኻ? ሰላም እዩ፣ ሰላም። ጥዕና ሰላም ድዩ? ከምዚ ትርእየና ፍሕሽውሽው ንብል፣ ጥዕመና። እወ፣ እወ፣ ሽውያ ቁሩብ ጥፍእ ኢልና። እወ፣ ጥሪ ገለ በዚሕና በዚ ቀንዩ። እወ፣ ተረዲኒ፣ ተረዲኒ። እንቋዕ ሳዕሳዕኹም ደሓን ናይ ኩላህና ፍሉጥ እንዲት ድምፅኹም ከማን ዓርዒሩ ድሮ። ኣ? እወ፣ እወ፣ ሄዳ፣ ስዋን ገለመታትን ሜስ ክንግርዝን። ሕራይ፣ እንታይ ትበልና ኣብዛ ኣርእስትና? ሕራይ፣ እዚኣ ናይ ሎሚ ኣርእስቲ ንቕሓት እንታይ ማለት እዩ? እያ ትብል ሓጻር እያ። ሓጻርን ጽፍፍትን ኣብኣ ከላ። ሕራይ። እቲ ንቕሓት ማለት ሓደ ልቦና እዩ። ፍልጠት ክንብሎ ንኽእል፣ ምግንዛብ፣ ዓቕሊ፣ ትዕግስቲ፣ ብስለት፣ ነገራት ኣጋማጢልካ ምጥማት፣ ምርኣይ ዝብሉ ነጥብታት ወይ ረቋሒታት እዮም። ኩሉ ግዜ ንቕሓት ክንብል ከለና ዝነቕሐ ኣተሓሳስባን ምዕቡል ዝኾነ ስነ ሓሳባትን ዝወነነ ርእሲ ወይ ዝውንን ኣካል ኣብ ዝኾነ ነገር ኣብ ምውሳን ይኹን ኣብ ምምራሕ ይኹን ኣብ ምምሕዳር ይኹን ኣብ ዝተፈላለየ ሽግራትን ጸገማትን ኣብ ምምራሕ በዲህካ ናይ ምውጻእ ተኽእሎ ዝውንን ኣካል ወይ ውድብ መንግስቲ እንድሕር ኮይኑ፣ ሓደ እዚ ንቕሓት ዘለዎ ኣብ ዝኾነ ነገር ጌጋ ውሳኔታት፣ ኣብ ዝኾነ ጌጋ ዝኾነ ስእልታት ንኸየውድቐካ መንገዲ ዝሕብር ኣማእዛኒ፣ ከምዚ ኮምፓስ ዘንበልና ወላ GPS፣ እዚ ንቕሓት እዚ ዝውንን ብጣዕሚ ኣብ ሓደ ሕብረተሰብ ይኹን ሓደ ህዝቢ ይኹን መንግስቲ ንበል ውድብ ንበል ኩሉ ሓደ ቅኑዕ መርሓ ኮንካ ንክትወፅእ፣ ወላ ህላወ ንክህሉ እዚ ኣርእስቲ እዚ ኣድላይን ወሳንን ዝኾነ ኣርእስቲ እዩ። ስለዚ እዚ ንቕሓት ኩሉ ግዜ፣ ንቕሓት ምስጢር ናይ ሓደ ዕላማ ዓወት እዩ። እዚ ትማል ክትገልፅዎ ዘምሰኹም ዓወት ክንብል ኣምሲና። ስለዚ እዚኣ ናይ ሎሚ ኣርእስቲ እውን ንቕሓት ምስጢር ናይ ሓደ ዕላማ ናይ ዓወት እዩ። ምኽንያቱ ኩሉ ግዜ ናብ ዓወት ከብፅሑኻ ዝኽእሉ ረቋሒታት ሓደ ካብዚኦም ንብሎ ዘለና ወይ ሎሚ ኣርእስቲ ሂብካዮ ዘለኻ ሓደ ወሳንን ኣገዳስን ነጥቢ እዩ። ምኽንያቱ ሓደ ዝነቕሐ ህዝቢ፣ ሓደ ዝነቕሐ ውድብ ወይ ዝነቕሑ ሰባት ኹን ካልእን መሪሕኻ ክትከይድን ዘይነቕሐ ህዝብን ዘይነቕሐ ውድብ መሪሕኻ ክትከይድን ዘሎ ምፍልላይ ወይ ጋጋት ዓብዪ እዩ። ከምዚ ክነግረካ ኣብ ግዜ ቃልስስ እንታይ እንታይ ይብሉ ነይሮም ገለ ካድረታት ብሓቂ ምልሙላት ብሱላት ካድረታት፣ ተጋዳላይ ህዝባዊ ግንባርሲ ብሓቂ ስለ ምድላቕ ዘይኮነስ ይብሉ ነይሮም። ኩሉ ግዜ እቲ ሓላፊ እሰርሕ ኣይነበረን። እቲ ሓላፊ ዝሰርሖ ዝነበረ ስራሕ መን እዩ ዝሰርሖ ነይሩ? እቲ ታሕተዋይ ኣካል። ምክንያቱ ስለምንታይ እዩ እቲ ታሕተዋይ ኣካል እቲ ሓላፊ ዘይሰርሕ ነይሩ? እቲ ታሕተዋይ ኣካል ንቑሕን ብሱልን ልቦና ዘለዎ ምዕቡል ስነ ሓሳብ እውንን ስለ ዝነበረ፣ እቲ ሓላፊ ኣበርቲዑ ክሰርሓሉ ዝኽእል ዘጨንቕ ስነ ሓሳብ ናይ ስራሕ መምርሒታትን መደባትን እፍፅም እትግብር ኣይነበረን። ስለዚ ንኸመሓድር ከዓ መንገድታት ወይ መስመር ሕጂ ይኸይድ ነይሩ። ስለዚ ሕጂ ብሓቂ ንሕና ዕድለኛታት ኢና ይብሉ ነይሮም እቶም ካድረታት ይኹን እቶም ሓለፍቲ ይኹን። ምክንያቱ ነዚ ንቑሕ ሰራዊትን ውድብን ልቦናን ትዕግስትን ዓቕልን ስነ ምግባርን ኩሉ ባህልታቱን ክብርታቱን ዓቂቡ ዝኸይድ መን ኢሉ ንነፍሱ ክገልጽ ዝኽእል ሰብ ኣቋሚቱ ነዊሕ ዝጥምት ነገራት ኣገናዚቡ ውሳኔታት ዝውስን፣ እዚ ኩሉ እዚ ደረጃ ንቕሓት ቀሊል ነገር ኣይኮነን። ስለዚ ነዚ ስለ ዝውንን ዝነበረ ከዓ እዩ ሓለፍቲ ህዝባዊ ግንባር ይኹኑ ዋላ እቶም ካድረታትና ንሕና ልክዕ ንሰርሕ ከምዘየለና ኢና ንነፍስና ንሓስባ ወይ ንግምታ። ምክንያቱ እቲ ንሕና ክንሰርሖ ዝግባኣና፣ እቲ ንሕና ክንዓዮ ዝግባኣና ባዕሉ እቲ ታሕተዋይ ኣካል ወይ እቲ ታሕተዋይ ጽፍሒ ይሰርሕ። ልክዕ ከዓ ከምኡ ነይሩ ውድብ ህዝባዊ ግንባር። ምክንያቱ ኩሉ ግዜ ተጻፊፉ፣ ብታሕቲ ተጻፊፉ፣ ትእዛዝ ካብ ላዕለዋይ ኣካል ንታሕተዋይ ኣካል ክመሓላለፍ ከሎ ሓበሬታታት ይኹን ትእዛዛት ይኹን ቀጥታ ቅጽበታዊ ዝኾነ መልሲ ተዋሂቡ ከዓ ኣብ ስራሕ ኣብ ባይታ ከዓ ይትግበር ነይሩ። ስለዚ ንቕሓት ክንብል ከለና ብሓቂ ሓደ ከምዚ ብርሃን በሎ፣ ልክዕ ብርሃን፣ ካብ ጸላም ምስ ወጻኻ ካብ ድንቁርና ዓለም ትነብር ነርካ፣ ኣካዳሚ ትምህርቲ እናተምሃርካ ፊደላት ምስ ቆጸርካ ክተንብብ ምስ ከኣልካ ሰዋስው ምሉእ ሓሳባት ኣቑምካ ኣእምሮኻን ርእስኻን እናነቕሐ ምስ ከደ ልክዕ ኣብቲ ዓለም እትሪእሉ ብርሃን ምስ በጻሕኻ እዚ ንቕሓት እዚ ምስ ወነንካ ልክዕ ብርሃን ትብሎ ትኽእል ደረጃ ንቕሓት ወይ እዚ ንቕሓት ኢልና ንፅውዖ ዘለና። ስለዚ ኩሉ ግዜ ንቕሓት ዘይብሉ ህዝቢ፣ ንቕሓት ዘይብሉ ሰብ ይኹን ዋላ ብደረጃ ኣብቲ መናባብሮና ከምዚ ኣሕዋት ክጠቕስዎ ዝፀንሑ ወሪድካ እውን ኣብቲ ታሕተዋይ፣ ናይ ሓንቲ ስድራ ይኹን፣ ኩሉ ነገራት እንድሕር ኣገናዚብካዮ እውን ኣብቲ ምምራሕ ዘሎ ኩሉ ግዜ ንቕሓት ዘለዋ ስድራ ቤት ውድብትን ጥምርትን ኣብ ሓድነታ ኹን ኣብ ዝተፈላለየ ነገር ኣብ ኣረኣእያ ኹን ንኽተመሓድራ ኹን ንኽትኣልያ ኹን ቀሊል ነገር እዩ። ስለዚ እዚ ንቕሓት ንብሎ ዘለና ምስጢር ናይ ሓደ ዕላማ ኮይኑ ናብ ዓወት ከብፅሓካ ዝኽእል ንቕሓት ዘይብሉ ሕብረተሰብ ወይ ውድብ ይኹን ወይ ኣካል ይኹን ልክዕ ከምዚ ሽሙ ዝጠፍኦ ንህቢ ኢልና ክንፅውዖ ንኽእል ኢና። ዋላ ሓንቲ ክሰርሕ ኣይኽእልን እዩ። ዋላ ሓንቲ ኣብ ሓደ ዓወት ከብፅሕ እውን ኣይክእልን እዩ። ንሓደ ዕላማ ወይ ሽቶ ክትበፅሖ ዘለኻ እውን ክትበፅሕ ኣይትኽእልን ኢኻ። ብምንታይ? ኩሉ ግዜ ንድሕሪት ኢኻ ትምለስ። ግድን እቲ ስነ ሓሳብ ዝበሃል እቲ ንቕሓት ዝብል ክመፅእ ክኽእል ኣለዎ። ኣምር ኣብ መስመር ክመፅእ ክኽእል ኣለዎ። ንዕኡ ምስ በትኽካዮ ከዓ ኢኻ ነቲ ትሑት ዝኾነ ስነ ሓሳብን ኣተሓሳስባን ድሑር ዝኾነ ማሪታዊ እምነት ይኹን ኣባታዊ እምነት ይኹን መስፍናዊ እምነት ይኹን ነዚ ኩሉ ደርብታት እዚ ስዒርካ ምስ ወፃኻ እዚ ንቕሓት ዝብል ፍልጠት ምስ ጨበጥካ ጥራይ ኢኻ ንዝኾነ ነገር ኣንዊሕካ ክትሓስብ ትኽእል። ደረጃ ንቕሓት ምስ ዝህልወካ ጥራይ ኢኻ ናይ ምስራሕ ተኽእሎኻ፣ ዕላማኻ ኹን ሽቶኻ ናይ ምንቋዕ ተኽእሎ፣ ጉዕዞኻ ክትፍጽመሉ ትኽእል፣ ኣርባዕተ ነጥቢ ክትሃርመሉ ትኽእል። እዚ ምስ ትውንን ጥራይ ኢኻ። ስለዚ ንቕሓት ዝብል ቃል ብጣዕሚ ኣገዳስን እቲ ወሳንን ብደረጃ ዓለምና እንተ ርኢና እውን እዛ ዓለምና ቅድሜና ናይ ብዙሕ ዓመታት ተቆጺሩ ዘሎ እንታይ ስለ ዝወነነ እዩ ኣብዚ ደረጃ በጺሑ ዘሎ? ብኩሉ ማሕበራዊ ሽግራትን ማሕበራዊ ጸገማትን ብቁጠባዊ መዳይ ምጻእ፣ ብባህላዊ መዳይ ምጻእ፣ ብሓይሊ ምጻእ፣ ብጸጥታ ምጻእ፣ ነዚ ኩሉ ዓለምና ከም ድሌተን ዘዝርኦ ዘለዋ እንተሪእናየን፣ እዚ ደረጃ ንቕሓት ዝብል ካብቲ ዝደቐቐ ክሳብቲ ዝለዓለ ሱር በተኻዊ ለውጢ ኣምፅአን፣ በቲ ዝነበረ ኩናት ናይ ዝተፈላለየ ዝነበረ ነንሕድሕድካ ምብልላዕ እሱ ተሪፉስ ሱር በተኻዊ ለውጢ ዳግማይ ትንሳኤ ቢለን ህዝበን ኣንቂሐን ወዲበን ብኩሉ ፖለቲካዊ መዳይ ምጻእ ኣካል ናይ ፖለቲካዊ መዳይ እዩ ንቕሓት ክንብሎ ዘለና። ንቕሓት ክንብል ከለና ፖለቲካ እዩ ንበዓል እዚ ንቕሓት። ንቕሓት ክንብል ከለና ንበዓል ውዳበ እዩ። ምስ ነቕሓ ጥራይ ኢኻ ትውደብ። ዓለማትና ከዓ ኩለን ስለ ዝነቕሓን ተወዲበን ተጠርኒፈን ህዝበን ኣብ ገነት ኣቐሚጠን ዘለዋ ከብዱ መሊኡ ዝሓድር ከይድንቁር ትምህርቲ ርእሱ ፍልጠት መሊኡ ዕጥቂ ሞያ ዓጢቑ ዝኸይድ ዘሎ እዚ ንቕሓት እዚ ስለ ዝወነና እዩ። ሃገረን ኣማእዚነን ኣማእኺለን ኪንኡ ኣቋሚተን እንተ ረብሐአን ይኹን እንተ ስትራቴጂካዊ ረብሓታተን ንምኽዕባት ዝገብርኦ ዘለዋ ኣብ ካልእ ሃገራት እናኸዳ ናንዳማተን ጸጋታትን ካልእን ዝግብታ ዘለዋ እዚ ሓደ ንቕሓት እዩ እኮ። እቲ ፍትሓዊ ድዩ ፍትሓዊ ኣይኮነን ካልእ ንጎኒ ንግደፎ። ኣብቲ ደረጃ ንቕሓት ግን ንርኣዮ። ሃገረን ኣብ ምንታይ ለዊጠን ብትሕቲ ቅርፂ ይኹን ብዝተፈላለየ ነገራት ንበሎ ኣብዚ ሕጂ በፂሐን ዘለዋ እዚ ንቕሓት እዚ ስለ ዝወነና እየን። ኣብ ክፍለ ዓለምና ከዓ እንተሪእናዮ ከዓ ህዝቢ ኣፍሪካ ከዓ እንታይ ኮይኑ ይኸይድ ኣሎ? ኣብ ትሕቲ ምንታይ ደረጃ ንቕሓት ኣሎ? ኣብ ትሕቲ ምንታይ ደረጃ መነባብሮ ኣሎ? ኣብ ትሕቲ ምንታይ ደረጃ ናይ መሃይምነት ድንቁርናን ካልእን ግዳይ ኮይኑ ይኸይድ ኣሎ? ኣብ ትሕቲ ምንታይ ናይ ህይወት ምጥፍፋእ ኣብ ነንሕድሕዱ ምብልላዕ ሕጊ ዓሳ ተኸቲሉ ይኸይድ ኣሎ? ዝነቕሐ ነይሩ ተትኸውን ዶ ኣብዚ ሕድሕዳዊ ጥፍእ መጋበርያ ናይ ባዕዳውያን ሓይልታት ኮይኑ ምኸደ ነይሩ? ተወዲቡ ተትኸውን ዶ ኣብዚ ከምዚ ደረጃ ምበፅሐ ነይሩ? ስለዚ እዚ እቲ ንዓና ቀንዲ ዝሃስየና ዘሎ። እንተነቅሕ ነርና ሰፊሕ ዝኾነ ፖለቲካዊ ዕምቀት ዝሰረቱ ሒዝና ሃገርና መሪሕና ከምዚአን ምዕራባውያን ንበለን ኤውሮጳውያን ንበለን ኪኖ ትርኢት ማዕዶ ኣቋሚተን ጸጋታት ናብ ማተን ዝግብታ ዘለዋ ንሕና እውን ከምኡ ምኾና። ፍልጠት ተድልዩ ኩሉ ኣሎ፣ ንቕሓት ተድልዩ ኩሉ ኣሎ። ስለዚ ግዳያት ንኸውን ዘለና ብፍላይ ኣፍሪቃ ነዚ ንቕሓት ዝብል ኣበርቲዐን ስለ ዘይፀዓራሉ፣ ኣበርቲዐን ስለ ዘይሰራሓሉ ኣብ ዜሮ ትሕቲ ድኽነት ኮይና ንነብር ኣለና እሞ፣ ስለዚ ብጣዕሚ፣ እንታይ ክብለካ ዘለ፣ ሄኖክ፣ ነቶም ካልእ እውን ኣሕዋት፣ ግዜ ክንህብ፣ ትማል በልካያ ብጣዕሚ እያ ኩሉ ሰሚዕዮ። ብጣዕሚ ኣገዳሲ ወሳኒ ናይ ሎሚ ምሸት እውን ከምኡ። ስለዚ ብጣዕሚ፣ ከም እንዳልኩ ነቲ ህዝቢ ምስታፉን ዓብዩ፣ ብዙሕ ነገር ክንፈልጦ ንኽእል፣ ጉዳይ እዩ። ስለዚ ኩላህና ከዓ ክንሳተፍ ኣለና። ንባዕሉ ሕጂ እዚኣ ቃል ብቃል ዓወት ትብላ ነበርካ ትማል። ንቕሓት ብስነ ሓሳብ ዘይንሳተፍ የለን። ኣብ ክንዛረብ ግን ፀገማት ኣለና ንሕና እምበር ብኣፍልጣና ኩላህና ኢና። ካብ ንሕድሕድ ንበላለቕ ሰባት ኣይኮናን። እዚ መፂኡ ዘሎ ኣርእስቲ ኩሉ ግዜ ንሃና ቋንቋ ዝሰራሕናዮ እንትግብሮ ኩሉ እዚ ኣርእስቲ እዚ ንሃና እዩ። ግን እንታይ ኣለና ቁሩብ ኣብቲ ንክንዛረብ ስለ ዘይተበልና ጥራሕ እዩ ዘይተበግስና እምበር ኩሉ ግዜ እንተ ደኣ ተዛሪብና እንተ ደኣ ኣብ ከምዚ ተሳተፍቲ ኮይና ኩሉ ሰብ በጊዕ ወይ ላም ብዕራይ ሓሪዱ ይኮነን እንታይ ዘብል ጥራይ ኣሕዋት ምልኦኹም ኣብዚ መስመር ዘለኹም ክንዛረብ ኣለና። ዋላ ብኩሊቱ ብርእሱ ይምፃእ ኣለዉ እትዮም ካልእ ኣሕዋትና ኩላህና ተሓጋጊዝና ከዓ ውስብስብ እዩ፣ ተዋሳሲብካ እዩ፣ ተመላሊእካ እዩ፣ ይገጣጠም። ኩሉ ዘይርድኦ ቋንቋ ከዓ የለና፣ ቋንቋና እዩ። ስለዚ ክንሓምቕ የብልናን። ስለዝሃብካኒ ዕድል፣ እንዳመስገንኩ ብጻይ ዮናስ። Thank you. ግዜ ከይመጠልካ ኣነ እውን ኣዝየ ብጣዕሚ የመስግን። ኣነ እውን ኣዝየ የመስግነካ ብጻይ ከሰተ፣ የመስግነካ ብስመይን ብስም መደብ ደቂ ሓደ ልቢ። ንቐኒየለይ። መርሓባ። Alright. ኦኬ። ስሞን ገብረ ዮሃንስ። ሰላም ስሞን። ሄሎ፣ መርሓባ ስሞን። ሰላም እዩ፣ ሰላም። ሰምዓኒ ኣለኻ ዲኻ? ድምፂ ውስኽ እናበልካ እንታይ ማይ ኢኻ መስለኒ ዘይትሰቲ ዘለኻ? ድምፂ ናትካ ጥራይ ትሕተና ኣሎ። ሰምዓካ ኣለኹ። ሕጂ እየ መፂአ ካብ ስራሕ። ዲኻ? እሳ እንድያ፣ እሳ እንድያ ዲኻ እዞም ርጉማት ጸዓዱ። ሕራይ በል ቀጽል። እቲያ ኣርእስቲ ንቕሓት ክንብል ከለና እንታይ ማለት እዩ? እወ። እዚ ክንሳተፍ ስለ ዝግባእ እዩ፣ ክንማሙቕ ስለ ዝግባኣና ኢና እምበር፣ ኣብዚኣ ኤርትራውያን ሕብረተሰብ ስለ ዝሳተፉ እዛ ሚድያ እዚኣ ነዚ ጉዳይ እዚ ገላሊፆሞ ከም ዝኾኑ ይርዳእኒ። ምኽንያቱ ኣብኡን ከምኡን ክንሰርሕ ዳርጋ መዋእል ኣውፂርና ኣለና ማለት እዩ። እቲ ምምሃር ማለት እንዲ ንቕሓት። ምምሃር፣ ፍልጠትካ ምዕባይ፣ ፍልጠት ክበሃል ከሎ ብኣካዳሚ ኣብ ገለ ዝተወሰነ ነገራት ክንዛረብ ንኽእል ኢና፣ ግን ኣብ ኩሎም ኣብ ማሕበራዊ፣ ፖለቲካዊ፣ ቁጠባዊ፣ ዋላ እውን ከባቢያዊ ፍልጠት እንተሊና ጥራይ እዩ ንቑሓት ኢና ወይ ከዓ ብደረጃ ኣብ ፅቡቕ ኣለና ኢልና ክንዛረብ ንኽእል። ስለዚ እቲ ንቕሓት ዝበሃል ኣብ ባህሊ ባህሉ ዘፅንዕ መንእሰይ ወለዶ፣ ባህሉ ዝዕቅብ ሕብረተሰብ እንተሊካ፣ እዚ ሕብረተሰብ እዚ ንቕሓቱ በሪኽ እዩ። ከምኡ እንዳለ ዝስጉም ንቕድሚት ዝምርሽ ሕብረተሰብ ኢልካ ክትዛረበሉ ትኽእል ኢኻ። ኣብ ባህሊ፣ ኣብ ታሪኽ ምፍላጥ ጥራይ ዘይኮነ ብኡ ምምሳሕን ብኡ ምምላስን። ንኣብነት ሰብሲ ባህሉ ዘይፈልጥ፣ ታሪኹ ዘይፈልጥ የለን። እንታይ እዩ ቁጠባ፣ እንታይ እዩ ማሕበራዊ፣ እንታይ እዩ ከባቢያዊ ኢሉ ክነግረካ ክእል እዩ። ሕፅር ሕፅር ኣቢሉ ግን ምፍላጥ ኣኻሊ ኣይኮነን። ምፍላጥ ነዚ ጉዳያት እዚ ወይ ነዞም ኣርእስታት እዚኣቶም ፈሊጥካ ክትትግብሮም፣ ክትሰርሖ፣ ክትዓየሉ፣ ብኡ ኣቢልካ ከዓ በዚ ተጠቒምካ ከዓኒ ዝሓሸ ሕብረተሰብ፣ ዝሓሸ ሃገር፣ ዝሓሸ ሓድነት፣ ዝበለፀ ቁጠባዊ ሓርነት ወይ ቁጠባ፣ ዕብየት ናይ ቁጠባ ክህልወካ ከሎ እዩ እቲ ሕብረተሰብ ንቑሕ ወይ ከዓ እዚ ንቕሓት እዩ። ካብ ንቕሓት እዩ ተረኺቡ ወይ ካብ ንቕሓት እዩ ተሓፊሱ ኢልና ክንዛረብ ንኽእል ማለት እዩ። ስለዚ ኣብ ኩሎም እዞም ክብሎም ዝፀናሕኩ ኣብ ባህሊ፣ ኣብ ምስኡ ዋላ ይተሓሓዝ እቲ ታሪኽ ምፍላጥ፣ ቁጠባኻ ብኸመይ ዓቢ፣ ከመይ እንተጌርካ ኢኻ ናይ ኩሎም ሕብረተሰባት ምዕሩይ ዝኾነ ቁጠባዊ ዕብየት ከተረጋግፅ ትኽእል፣ ባዕሉ ርእሱ ዝኸኣለ እዩ። ኣብ ወተሃደራዊ ወይ ፖለቲካዊ እውን ንቕሓት ኣዝዩ ኣገዳሲ እዩ። ኩሉ ግዜ ብንቕሓት ዘይተመልአ ኣእምሮ ወይ ብንቕሓት ዘይተመልአ ህዝቢ ዋላ እቲ ዝገብሮ ዘሎ ንምንታይ ይገብሮ ኣሎ እውን ባዕሉ ኣይፈልጦን እዩ ማለት እዩ። ስለዚ ኣብ መወዳእታ ከዓ ናይቲ ዝገብሮ ዘሎ ሃልኪ፣ ናይቲ ዝገብሮ ዘሎ ስራሕ ተጠቃሚ ኣይከውን እዩ። ዕንወት፣ ኪሳራ፣ ድኽነት፣ ከልበትበት፣ ካልእ ዘየድሊ ነገራት እዩ ዝስዕቦ ማለት እዩ። ስለዚ እንድሕር ብንቕሓት ኮይኑ ዝዓዮ፣ እንድሕር ብንቕሓት ኮይኑ ዝሰርሖ ግን ዓወት ከምቲ ትማል ንብሎ ነበርና ተመስገን። ዓወት ኣመዝጊብካ ኣብኡ ኣኽለኒ፣ ኣብዚ ኮፍ ኢልካ ጥራይ ኢኻ ክትነብር ትኽእል፣ ኣብኡ ጥራይ ውሱን ኢልካ። ደላይ ለውጢ ሰብሲ ኩሉ ግዜ ወዲ ሰብ፣ ሕብረተሰባት ክፍጠሩ ከለዉ ሲ ካብ መጀመርያ ፊልመደትነት ኣትሒዝና እንተርኢናዮ ሲ ካብ ለውጢ ናብ ለውጢ፣ ካብ ለውጢ እንዳተሰጋገሩ ኣብዚ ሕጂ ዘለናዮ ናይ ቴክኖሎጂ ምዕባለ፣ ናይ ባህሊ ምዕባለ፣ ናይ ታሪኽ ምዕባለ፣ ኣገላልፅኡ፣ ኣፈላልፅኡ መፂኡ ኣሎ ማለት እዩ። ስለዚ ብሓፈሽኡ ትምህርቲ ኢልና ክንገልፆ ንኽእል ኢና፣ ግን ትምህርቲ ጥራይ ኣኻሊ ኣይኮነን። ትምህርቲ ናይ ቀለም ትምህርቲ ወይ ኣካዳሚካል ትምህርቲ እኹል ኣይኮነን። ብኡ ክትሰርሕ፣ ብኡ ክትዓዪ፣ ብኡ ክትመላለስ፣ ንሰባት ክትምህረሉ፣ ከተረድኣሉ፣ ታሪኽ እንታይ እዩ እንድሕር ኢልካ፣ ቁጠባ እንታይ እዩ እንድሕር ኢልካ፣ ባህሊ እንታይ እዩ እንድሕር ኢልካ፣ ከተረድእ ክትክእል ኣለካ። ተወሓደ እንተወሓደ ገለ ቁሩብ ነገር ሒዙ ክኸይድ ከም ዘለዎ ሰብ ካባኻ፣ ድሕሪኡ ኸዓ ካብ ከባቢኡን ካብ ከምኡ ዝኣመሰሉ ደረጃ ወይ ደርቢ ሕብረተሰብ ክመሃር ይኽእል እዩ። ኩሉ ግዜ ሓደ ክልተ እንዳልካ ስለ ዝክየድ ኣብቲ ንቕሓት እውን እንተኾነ፣ እቲ ኣገዳሲ ከባቢኻ ምስማዕን ባህልኻ ምጽናዕን ታሪኽካ ብግቡእ ምፍላጥን እዩ። ስለዚ እዚ ብድምር ንቕሓት ክንብሎ ንኽእል ኢና ማለት እዩ። ስለዚ ኣነ ናተይ ኩሉ ግዜ ንቕሓትና ነበርኽ፣ ንቕሓትና ክንነቅሕ፣ ክንውደብ፣ ክንዕጠቕ ኣለና ክበሃል ከሎ ብግብሪ ጥራይ እዩ ክረጋገጽ ዝኽእል። ግብሪ ኸዓ እንድሕር እቲ ሰብ ሙሉእ ብሙሉእ ዝኣኽሎ ትምህርቲ፣ ዝኣኽሎ ኣፍልጦ፣ ዝኣኽሎ ንቕሓት ሒዙ ጥራይ እዩ ክሰርሕ ዝኽእል። ስለዚ ንቕሓት ማለት ሓፈሻዊ ትምህርቲ ኢልና ክንዛረበሉ ንኽእል ኢና። ትምህርቲ ጥራይ ዘይኮነ ከማን ኣብቶም ዝርዝራት፣ ኣብ ብፍላይ ሓደ ሕብረተሰብ ክጠቕሞ ዝኽእሉ ሲ ባህሊ፣ ቁጠባ፣ ታሪኽ፣ እዚኣቶም ብግቡእ ክፍለጡ ኣለዎም። ንዕኦም ከነኽብሮምን ንዕኣቶም ክንኩልዖምን ከለና ኢና ነቒሕና ወይ ከዓ ዓቢና ኣለና ኢልና ንዛረብ ማለት እዩ። የቐንየለይ፣ ሰላም የቐንየለይ ንኩሎም። ሕራይ፣ ሕራይ፣ መርሓባ፣ ኣዝየ የመስግነካ ስምዖን፣ የመስግነካ ኣነ እውን። ታንክ ዩ። ሕራይ። ሳልሕ ዓሊ፣ ሳልሕ ዓሊ። ሳልሕ ዓሊ። ኦኬ፣ ሳልሕ ዓሊ ደዊልካ ጸኒሕካ። ኦኬ። ኦኬ፣ ብርኽቲ እውን ኣለኺ መስለኒ። ብርኽቲ ፍስሃየ። ሰላም ብርኽቲ። ሃሎ፣ ብጸይቲ ብርኽቲ። ሄሎ። ሃሎ፣ ሃሎ፣ ሃሎ። መርሓባ፣ ከመይ ኣምሲኺ? ሰምዓ ኣለኻ? እወ፣ ሰምዓኪ ኣለኹ፣ ከመይ ኣምሲኺ? እግዚኣብሔር ይመስገን፣ ጽቡቕ ኣምሲና ሄኖክ። መርሓባ፣ ትከታተልና ኣለኺ ዲኺ? እወ፣ ይከታተል ኣለኹ። ኣብ መንጎ ደኣ ቆልዑት ከደቅስ ጠፊኤ ክሳይ ኮይነ እምበር። መጀመርታ ንኩሎም ደቂ ሓደ ልቢ ሰላም በለለይ። ሰላምታ ክጥዓምሉ ኣለዉ። ከመይ ኣምሲኹም? ከመይ ኣለኹም? ኩሉ ጽቡቕ፣ ጽቡቕ። ቀጺለ ድማ ከምቲ ማለት እቲ ዘረባታት እኮ ብዙሕ ተዛራቢት ኣይኮንኩን ኣይክእሎን እየ፣ ግን ከምዚ ክንደፍር ኣለና። ብድፍረት ምሽ ኣለካ፣ ደፊርና ክንዛረብ ክነውፅእ ኣለና በብዝዓቕምና፣ ዋላ ንእሽተይ፣ ዋላ ክልተ ቃል፣ ዋላ ሰለስተ ቃል ትኹን። ሕጂ ንቕሓት እንታይ ማለት እዩ? ያ መስለኒ እታ እዋ፣ ጽቡቕ ኣለኺ። ተደይተጋግየ። ጽቡቕ ኣለኺ። ያ። ንቕሓት ማለት፣ ንቕሓት እንድሕር ደየለሲ፣ ወላ ሓንቲ ነገር ኣይትፈልጥን ኢኻ። ጸላኢኻ ኣይትፈልጥን ኢኻ እንድሕር ንቕሓት ደየለ። ትጋገዮ ዘለኻ እውን ኣይትፈልጥን ኢኻ እንድሕር ንቕሓት ደየለ። ህዝባዊ ግንባር ሲ ማለት ኣብቲ ኣነ ኸና ኣብታ ዘለላሲ ናጽነት ምስ ቅድሚ ናጽነት ግደፎ፣ ናጽነት ምስ ኮነስ ብዙሕ ነገር እዩ፣ ብዙሕ ነገር፣ ብዙሕ ነገር እዩ ኣንቂሕዎ ንህዝቢ ኤርትራ። ብናይ ኣዴታት ደቂ ኣንስትዮ ይኹን በብናተን፣ ብዙሕ ንቕሓታት ሂቡ፣ ብዙሕ ትምህርቲ ሂቡ። እሱ እዩ እቲ ንቕሓት ዝበሃልሲ፣ ከምዚ ማስምሻ ኣለካ፣ እቲ ንኽገልጾስ እንታይ ዝበሃል የብሉን። ግን ንቕሓት እንድሕር ሃልዩና ንገብሮ ንፈልጥ፣ ንዛረቦ ንፈልጥ፣ ኣይንህውትትን ኢና ደድሕሪ እቲ ንቕሓት ዘይብሉ። ስለዚ ማለት ንሕበር፣ ንንቃሕ፣ ንመሃር። እዚ ትገብርዎ ዘለኹም ብጣዕሚ ኢና፣ ኣነ ንባዕለይ ብዙሕ ተማሂረ እየ። ዋላ ሓንቲ ነገር ኣይፈልጥን እየ፣ ግን ብዙሕ ተማሂረ እየ። ጽሒፈ፣ ኮመንት ገይረ ገለ ዘይኮንኩ ዝኸይድ፣ ብዙሕ ዝተምሃርክዎ ነገር ኣሎ። ዘይፈልጦስ ብዙሕ ፈሊጠ እየ። ሕጂ ክንነቅሕ እንድሕር ኮይና ጸላኢና ከዓ ክንፈልጥ ኢና። ብዙሕ ከምዚ ዝብለካ ብዙሕ ተዛሪበ ኣይክእሎን እየ፣ ግን ንምድፋር ኢለ ጥራይ እየ። እተን ንፉዓት ንፉዓት ኣለዋ ዝዛረባ፣ ውጻ ተዛረባ፣ ውጻ ተዛረባ፣ ንዐአን እንታይ ዝበሃል ንምባል እዩ። ብዙሕ ተዛራቢት ኣይኮንኩን፣ ግን ክደፍር እየ ካብ ሕጂ ንኔው ክዛረብ። ኦኬ። የቐንየለይ፣ ንኹላቶም ሰላም በለለይ። ኣነ እውን ኣዝየ የመስግነኪ ብጸይቲ ብርክቲ ፍስሃየ፣ ነመስግነኪ ኣነ እውን ብስመይ ምስ መታኪ እዩ። የቐንየለይ። መርሓባ፣ መርሓባ። ቻው። ኣራይ። ኦኬ። ኦኬ። ሕራይ። ሃይ በሉኒ፣ ሓንቲ ሙዚቃ ከጋብዘኩም እየ፣ ስጋብ ሃይ ትብሉኒ ማለት እዩ። ኦረዲ ሰዓትን ገለን እውን ጌርና ኣለና፣ እቲ ግዜ እውን ከይድ ስለ ዘሎ፣ ግን ሓንቲ ሙዚቃ ከጋብዘኩም እሞ ድሕሪኡ ራይ፣ ደው ክነብለኩም ኢና፣ መታን ግዜ ክንቁጥብ ኢና። ኦኬ፣ ሕራይ። ገነት ተኽሊት፣ ገነት ተኽሊት። ሰላም ብጸይቲ ገነት፣ ከመይ ኣምሲኺ? መርሓባ፣ ከመይ ኣምሲኺ? ድምፂ ዓው በሊ። ሓራይ፣ ሰላም ድዩ ኩሉ? ኩሉ ሰላም እዩ፣ ሰላም፣ ሰላም። ትከታተልና ኣለኺ ዲኺ? እወ፣ እከታተል ኣለኹ ሄኖክ። ሓራይ፣ ቀጽሊ። መጀመርያ ንኩሎም ደቂ ሓደ ልቢ ሰላም ክብል እደሊ። ኦኬ። ከምኡ ድማ እንቋዕ ደሓን መጻእካ ንስኻ። ታንክ ዩ፣ እንቋዕ ደሓን ጸናሕኩም። ንቕሓት ማለት ኣብቲ ርእይቶ ክኣቱ ማለት እዩ። ንቕሓት ተባላሕነት፣ ፍልጠት፣ ተበግሶ፣ ግሉጽነት፣ ኩሉ ዘማልአ እዩ ንቕሓት። ንቕሓት ማለት እንተደይ ነቒሕና፣ ሰብ እንተደይ ነቒሑ፣ እንተደይ ተባህላሒቱ፣ እንተደይ ፈሊጡ፣ ዋላ ሓንቲ ነገር ክሓስብ ኣይክእልን እዩ፣ ዋላ ሓንቲ ነገር ከዓ ክገብር ኣይክእልን እዩ። ሰኣን ንቕሓት፣ ሰኣን ፍልጠት ከዓ ኣብ ገደል ትኣቱ ማለት እዩ፣ እንተደይ ፈሊጥካ። ሕጂ ንቕሓት እቲ ዝዓበየ ኣገዳስነት ዘለዎ፣ እቲ ዓቢ እጃም ዘለዎ ንቕሓት፣ ንቑሕ ሕብረተሰብ እንተ ደኣ ኣልዩ፣ ኩሉ ግዜ ኣብ ተጠንቀቕ ኣሎ ማለት እዩ። ክንነቅሕ ከኣ ኩላትና ነንሕድሕድና ክንነቓቓሕ ኣለና፣ ክንረዳዳእ ኣለና። እሱ እዩ እቲ ንቕሓት። ንቕሓት ምርድዳእ ማለት እዩ። ንቕሓት ምፍላጥ ማለት እዩ። ንቕሓት ምትሕልላይ ማለት እዩ። ንቑሕ ሰብ እንድሕር ኮይኑ ኩሉ ዝሓዘ እዩ፣ ኩሉ ዘማልአ እዩ። ስለዚ ንቕሓት ዓቢ ታራ፣ ዓቢ እጃም ዘለዎ እዩ። ሓንቲ ግን ናህና ዘላትና እንድሕር ቁሩብ ለይ ርግእ ኢልና ንዛነ ኢና፣ ቅሱናት ኢና። ዝኾነ ነገር፣ ሽግር፣ ዝኾነ ጸገም እንተ ደኣ መጺኡ ኸኣ፣ ከምዚ ሕንዚ ወይ ከዓ ከምዚ በለስ፣ እሾኽ በለስ ፉፍ ኢና ንብል። ሕጂ ካብ ምንታይ ኢና ከምኡ ንብል? ነቒሕና ስለ ዝጸናሕና፣ ተመክሮ ወሲድና ስለ ዝጸናሕና፣ ነቲ ሽግር ሓሊፍናዮ፣ ተዓጻጺፍና ሓሊፍና ስለ ዝጸንሐ፣ እዚ ቀዳማይ ወለዶ ንቑሕ እዩ ክብል ይኽእል እየ። እዚ ዳሕረዋይ ከዓ፣ እቲ ቅድም እኳ ለይትግኣት ነይርና፣ ሕጂ እዚ እዋን እዚ ግን፣ እዞም ደቅና፣ እዞም መንእሰያትና ከዓኒ፣ ደሓን ጽቡቕ ይኸዱ ኣለዉ፣ ኣብ ልቦም ይምለሱ ኣለዉ። ኣይፈለጥናን ኢና፣ ኣይተረዳእናን ኢና፣ መጀመርያ፣ ስለ ዝቐደሙኩም እዮም ዝብሉና፣ ሓቆም እዮም። ንሕና፣ ዋላ ንሕና ንነብስና ነቒሕና ንጽናሕሲ፣ ምጽእ ምስ በለ ጋሻ ኸኣ መገዲ እንተደይሂብካዮ ዝቐደመ እዩ ዝወስዶ። ሕጂ ብኸምኡ ምኽንያት እምበር ህዝቢ ኤርትራ ንቑሕ እዩ። ባዕሉ ብፍጥረቱ ፍጥር ክብል ህዝብና ንቑሕ እዩ። በሊሕ እዩ። መስተውዓሊ እዩ። ግን ከኣ ለጋስ እዩ። ሕጂ እቲ ልግሲ ከኣ ንባዕሉ፣ ምስ ጸላእትና ሲ፣ ክስታይ ክገብረና ክእል እዩ። ከምዚ ሸለል በሃልቲ ኢና ማለት እዩ። ሕጂ ክንዛነ የብልናን። ንኩሉ ህዝቢ፣ ህዝቢ ኤርትራ ማለት እዩ። ክንዛነ የብልናን። ንቕሓት ክንነቅሕ ኣለና። ጓል፣ ወዲ፣ ንእሽተይ፣ ዓቢ፣ በብዓቕምና፣ በብዝኽእለትና ማለት እዩ። ኣብ ገዛና፣ ኣብ ጎረቤትና እንተ ደኣ ተዛሪብና፣ ደስ ዘለና ክእለት ማለት እዩ። እዚ ንባዕሉ ሓደ እጃም እዩ። ዓቢ ሓገዝ ከኣ ኣለዎ ክብል ይደሊ በዚ ኣጋጣሚ። የቐንየለይ ግን ዕድል ዝሃብካኒ ከኣ። ኣነ እውን ኣዝየ የመስግነኪ ብጸይቲ ገነት ተኽሊት። ታንክ ዩ። ዓወት ንሓፋሽ። ታንክ ዩ። ኦኬ። ኦኬ። ፍስሃየ ግርማጽዮን። ፍስሃየ ግርማጽዮን። ሰላም ፍስሃየ፣ ከመይ ኣምሲኻ? መርሓባ፣ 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 ፊሽ፣ ከመይ ኣምሲኻ? ኩሎም ሰማዕቲ ኣብ መስመር ዘለዉ ሰላማት ደቂ ኤረይ፣ ደቂ ሓደ ልቢ። ሰላም እብሉኻ ኣለዉ፣ ንሳቶም ከማን ፍሽኽ ፍሽኽ ይብሉ ኣለዉ ሎማዓንቲ። ተስካር ወያነ ከም ዝበልዑ እንታይ ፈሊጠ ኢልካኒ። ፍሽኽታ ይፈለየና ደቂ ኤረይ ማዕረይ። ኣሜን፣ ኣሜን። ሰላም እዩ ፍሽየ። ትከታተለና ኣለኻ መስለኒ፣ ዋላ ሕጂ ኸኣ ኢኻ? እወ፣ ሕጂ እቲ ግዜ ንምቁጣብ ሲ ምናልባት ኣብቲ ርእስቲ ንኣቱ እውን። መጺእካ። ኦኬ፣ ኦኬ። ኣነ ዝፈተኽዎ ነገር እንታይ ኣሎ መሲሉካ? ዝተወሰነ ሓንቲ ርእስቲ ሒዝካ ንዓዓ ጨቢጥካ ምምጻእ፣ ዋላ ብዝተኻእለ መጠን ብዝበለጸ ኣገባብ ይብሎ። ምክንያቱ ንብዙሕ ዓውድታት ጠራኒፉ ዝኸይድ ሃለውሳ ዘእቱ ኣጸጋሚ እዩ። ብትኽክል ጽቡቕ ምርጫ። ኦኬ፣ ታንክ ዩ። ስለዚ ነመስግነካ። ኣብታ ናይታ ንቕሓት ትብል፣ ንቕሓት ኣብ ኣቦታትና ዝነበረ ግዜ እሞ ንጠምቶ። ናይ ሕብረተሰብና ለባም፣ ኣየልቦና ዘለዎ ንቑሕ ዝበሃል ነይሩ እዩ። ሕጂ ኣብዚ ግዜ እዚ ለባማት እንታይ ይኾኑ? ነቲ ኩሉ ነቲ ሽዑ ዝግብኦ ግዜ ኣብ ኩሉ መዳያቱ ናይቲ ሕብረተሰብ እቶም ለባማት ዝበሃሉ መስተውዓልቲ ነቲ ጉዳያት ሒዞሞ ከዱ ነይሮም። ምስ ምምጻእ ናይቲ ግዜ ገድልን ካልእ እቲ ወዲ ሰብ እናማዕበለ ኣብ ዝኸደሉ ከኣ ንቕሓት ወይ ንቑሕ ዝብል ቃል ብኣስፍሖት ናይቲ ቃል ርኢኻ ስሩዕ ዝኾነ ኣመሃህራን ኣግባብን ክኽተለሉ ምኽኣሉ ኣብቂዑ ማለት እዩ። ብፍላይ ከኣ ኣብ ሜዳ እዚ ጉዳይ እዚ ዓብዪ ተሰሪሑ እዩ ኣብ ግዜ ቃልሲ። ሕጂ ንቕሓት ወዲ ሰብ ሰፊሕ ኣእምሮ ኣለዎ፣ ብዘይነዓቕ ማለት እዩ። ብዘይነዓቕ እዛ ንእሽተይ ሽክና ሒዛቶ ዘላ ዓብዪ ሓንጎል እዩ። ሕጂ እዚ ሓንጎል እዚ ወዲ ሰብ ብክንደይ ይመሃር እንተኢልና፣ ሓደ ወዲ ሰብ ክመሃር ብዓይኑ ብምርኣይ፣ ብእዝኑ ብምስማዕ፣ ብኢዱ ብምግባር። እዚ ኩሉ እዚ ሰለስተ ኣካላት እዚ ኣብ ዝተፈላለየ መዳይ በዚ ሰለስተ ኣካላት ንሰርሕ። ስለዚ ንንቕሓት ዘምፅእዎ ንቕሓት ሰረት ሒዝና ክንከደሉ መታን፣ ንቕሓት እምበኣር ዝኾነ ትምህርቲ ብምርኣይን ዋላ እቲ ኣካዳሚ ዝበሃል 30 ክፍሊ፣ 20 ክፍሊ፣ 40 ክፍሊ ዝበፅሕዎ ዝለዓለ ናይ ዲግርን ምረቓን ዝምረቑሉ ኣካዳሚ ዝኾነ እውን በዚ ሰለስቲኡ መዳይ ብምርኣይን ብምስማዕን ብምትግባርን ዝእከብ ትምህርቲ እዩ ክኸውን ዘሎ ማለት እዩ። ስለዚ ምርኣይ ሓደ ዓብዪ ትምህርቲ ካብ ኮነ፣ ምስማዕ ሓደ ዓብዪ ትምህርቲ ካብ ኮነ፣ ናይቲ እትሕዞ ፐርሰንቴጅ ናይቲ፣ ማለት ሚእታዊት ናይቲ ትመሃሮ ዘለኻ ቦታን ግዜን እንታይ ዓይነትን ዝብል። ስለዚ ደቂ ሰባት ኣብ ውሽጢ ክሊ እዚ ኣለና። ኣብ ውሽጢ እዚ ክሊ እዚ ካብ ሃለና፣ ካብ ረኣና፣ ዝረኣናዮ እንታይ መዝጊብና እቲ ዘገድሰና ዘሎ ማለት እዩ። ዝሰማዕናዮ ክንደይ መዝጊብና፣ ብትግባሬ ንትግብሮኸ ክንደይ ሒዝና፣ ክሳብ ክንደይ ኣዕቢናዮ ነቲ ትግባሬ። ስለዚ ድምር ናይ ንሪኦን እንሰምዖን እንትግብሮን ኣብ ምሓዝ ናይ ኣእምሮናን ንስናድ ናይ ኣእምሮናን ክሳብ ክንደይ ሒዝና ዝብል ነቲ ንቕሓት የበርኾ ማለት እዩ። ሕጂ ንቕሓት እምበኣር ውህሉል ተመክሮ ናይ እትሪኦን እትሰምዖን እትትግብሮን ዝኾነ ኣብቲ ክሊ ዓለምካን ክሊ ዘለኻዮን ነዚ ርኢኻ ክሳብ ክንደይ ንስኻ ሒዝካ ተወሃህድ እቲ ንቕሓት። ስለዚ ብስሩዕ ነዚ ጉዳይ እዚ ኣብ ሜዳ ብኣብነት እንድሕር ዝጥቀስ ኮይኑ፣ እንድሕሪ ካብ ሓንቲ ሰሚናር ሲ ኩሉ ነገር ሒዝካ ትወፅእ፣ ካብ ሓንቲ ኣኼባ፣ ወይ ካብ ሓደ ሰብ ዝነግረካ ነቲ ጉዳይ ንክትደግሞን ኣብ ኣእምሮኻ ንክትሕዞን ብሃረርታ፣ ብምሉእ ኣንክሮ፣ ኣእምሮ ናብ ካልእ ከየከደ ነቲ ጉዳይ ስለ ትዕዘቦን ስለ ተድምፆን ስለ ትሰምዖን ሙሉእ ትምህርቲ ሒዝካ ትወፅእ እሞ ብመጠን ናይዚ ንቕሓት ደሊብካን ሒዝካን ዘስርሓካ ናብ ቅኑዕ መገዲ ክመርሓካ ዝኽእል ዓብዪ ትምህርቲ ሒዝካ ትወፅእ ማለት እዩ። ስለዚ ዝኾነ ጉዳይ ኣብ እንሪኦን እንሰምዖን እንድሕሪ ክንሕዝ ክኢልና፣ ኣእምሮና በቲ መጠን ክሕዞን ብኽእልን ብመጠን ስፍሓቱን እንተ ደኣ ክንምዝግበሉ፣ ከም ሰሌዳ ክንፅሕፈሉን ዝረኣናዮ ዝሰማዕናዮ ክንፅሕፈሉን እንተ ክኢልና፣ ኣብዚ እዋን እዚ ብኣንክሮ ማለት ጽሙና እንተ ደኣ ሰማዕቲ ኮይንና ኩሉ ግዜ ተማሂርና ማለት እዩ። ስለዚ ንቕሓት ብሓፈሻዊ ውህሉል ተመክሮን ውህሉል ፍልጠትን ዝመጽእ እኳ ደኣ ከምቲ ናይ ካብ ትምህርቲ ብዝበለጸ መንገዲ ንዝሰርሓሉ ሓደ ትምህርቲ ኣብ ሓደ ዓውደ ነገር ክኸይድ ይኽእል ይኸውን። እዚ ምርኣይ ምስማዕ ንቕሓት ግን ንኹሉ መዳያት ናይቲ ኣብ ዓለም ክህሉ ዝኽእል ዝረኣኻዮን ዝሰማዕካዮን ከፍልጠካ ስለ ዝኽእል ኣብ ሓደ ዝተወሰነ ዘይኮነስ ተዛማድን ማዕረ ዓይነት ፍልጠት ክትገብረሉን ክትድይበሉን ትኽእል ማለት እዩ። ስለዚ ፍልልይ ናይ ኣካዳሚ ዘሎ ትምህርታዊ ንቕሓትን ናይ ብውህሉል ንስኻ ርኢኻን ሰሚዕካን ብኣከባብያዊ ኣፍልጦ እትረኽቦ ንቕሓትን ዝፈላለዮ እቲ ሰርቲፊኬት ስለ ዝወሃቦ፣ ማለት ወረቐት ምስክር ስለ ዝወሃቦ፣ እቲ ከዓ ምስክር ስለ ዘይወሃቦ እምበሪ ብኣጠቓላሊ እኳ ደኣ ይበልፅ ንቕሓት ውህሉል ኣፍልጦ ናይ ሓደ ወዲ ሰብ ብኣእምሮና ብክሕዞ ዝኽእል መጠን እንተርኢና ኩሉ ማዕረ እቲ ፕሮፌሰር ዝበፅሕ ደረጃ ትምህርቲ እቲ ከዓ ብምርኣይን ብምስማዕን እንተ ደኣ ዝፅሕፍ ኮይኑ ኣብ ኣእምርኡ ብልክዕ ንቕሓቱ በሪኹ ማለት ኣፍልጥኡ በሪኹ እኩብ ፈላጥ ክኸውን ከም ዝኽእል ምርዳእ። ስለዚ እንተ ደኣ ንቕሓት ሃልዩ ሕጂ ኣብቲ ዝኾነ ክንሳተፎ ንኽእል ሃየ ኣብ ሓደ መዳይ ምስ መፀ ሃየ ኣብ ሓደ ዝኾነ ቅንዕና ናትካን ኣፍልጦ ናትካን ይብርትዕ ስለ ዘሎ ኣብ ዝመፀካ ነገር ንምጥቃም ኣይከፀግመካን ይኽእል ማለት እዩ። ዝኾነ ዓይነት ተፃዋርነት ኣብ ኩናት ሃሉ ኣብ ሰላም ካልእ ማሕበራዊ ሕቶ ኹን ኣብ ቁጠባ ኣብ ኩሉ ነገር እቲ ንቕሓት እንተሃልዩ ምስ ሰባት ክንገብሮ ንኽእል። ሕጂ እቲ ውፅኢት እንኡ መጠን ክትምልሶ ትኽእል ማለት እዩ። ስለዚ ንቕሓት ማለት ሓደ ዓብዪ ሰፊሕ ኣርእስቲ ኮይኑ ኣብ ሜዳ ምንቃሕ ዝያዳ ናብቲ ግብራዊ ዝኾነ ስራሕ ዘብፅሓካ ዝነበረ ነዚ ኩሉ ተኣምር ክሰርሕ ዝኽእል ንቕሓት ተልዩ ኣብ ሓንቲ መዳይ ወይ ኣብ ሓደ ግዜ ኣይኮነን። ኣብ ዝተፈላለየ ግዜ ኣብ ዝኾነ መዳያት ንቕሓት ምስ ዝህሉ ኩሉ ነገር ነቲ ሽግር ክትብድሆን ክትክእሎን ዘኽእለካ ሓደ ዓብዪ መሳርሒ ናይ ወዲ ሰብ ኣብ ኣእምሮ ዝስነድ ሰነድ እዩ ንቕሓት። ስለዚ ዲግሪ ስለ ዘይተቐበልና ሰርቲፊኬት ስለ ዘይተዋሃብና ኢልና ኣይነብር። ዝረኣናዮን ዝሰማዕናዮን እንተ ደኣ ንሕዝን ንስምዕን ኮይንና ንሱ እቲ ትምህርቲ ንሱ እዩ ከዓ ንቕሓት። Anyway። ኬው ፍስሃየ ግርማጽዮን ኣዝየ እየ መስግነካ ብልቢ። ብስመይን ብስም መደብ ደቂ ሓደ ልቢ ልዑል ምስጋናን ክብርን ንብጻሕኻ። ይቐኒለይ። ኣነ እውን የመስግን የመስግን፣ ብጣዕሚ እየ ዘመስግነኩም። ኣጆኹም ቀጽሉ። ኣነ እውን ኣዝየ የመስግነካ። ናይ ወትሪ ተሳታፋይና ክትከውን ከዓ በዚ ኣጋጣሚ ይምሕጸነካ። የመስግን። ብጣዕሚ ሕራይ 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 ሄኖክ። ታንክ ዩ። መርሓባ መርሓባ። ሕራይ። ብጻይ ዕርዲ። ሰላም፣ ከመይ ምሳኻ ብጻይ ዕርዲ? ሰላም፣ ከመይ ኣምሲኻ? መርሓባ መርሓባ፣ ደሓን ተምሲኻ? ሰላም ሰላም፣ ኣምላኽ ይመስገን፣ ክብሪ ንኣምላኽ ይኹን። ግርም፣ ትከታተለና ኣለኻ ዲኻ? ያ፣ እከታተል ጸኒሐ፣ ኣጋጣሚ ቴሌፎን ሒዘ ወፂአ ጸኒሐ፣ ሕጂ ግን ተመሊሰ ኣለኹ። እታ ኣርእስቲ ግን ሒዘ ኣለኹ። ቀጽል። ንቕሓት ማለት እንታይ ማለት እያ ትብል መስለኒ። እወ፣ ኣርእስቲ ተሒዝካያ ዳ ደሓን ኣብ ዝጸናሕካ ጽናሕ፣ እንታይ ገዲስና? ቀጽል። ኣራይ። ራይ። መጀመርያ ንኩሎም ደቂ ዝምዑት ህዝቢ መደብና መደብ ደቂ ሓደ ልቢ ዝዓበዩ ዝነኣሱ ኣሕዋትን ኣሓትን ሰላም በለለይ። ሰላምታኻ ጣዕሚ ይብሉ ኣለዉ መቸም ከምዚ ትፈልጦ። ጽቡቕ ጽቡቕ። ሕራይ፣ ንቕሓት ክንብል ከለና ሓደ ናይ ሓደ ሕብረተሰብ ወይ ናይ ሓደ ሰብ ዓንዲ ወይ መሪሕ እዩ ክትብሎ ትኽእል። ያላ እቲ ኩሉ እቲ ዝበሃል እኳ ኣሕዋትን ኣሓትን በጽሖ ጸኒዖም፣ ሰምዖም ጸኒሐ። ኣብቲ ርእስናቶም ከም ተወሳኺ ተዘይኮይኑ እምበር ዳርጋ ኩሉ ገሊጾሞ እንድዮም። ንቕሓት ሓደ ሰብ ወይ ሓደ ሕብረተሰብ ንቕሓት ክህልዎ እንተ ደኣ ኮይኑ፣ መጀመርያ ኣብ ዕለታዊ መነብሮ ይኹን ኣብ ህይወቱ ብሓፈሻ ኩሉ ዘእትዎን ዘጸብቖን ዘኽፍኦን ዘእትዎን ዘውፅኦን ዝፈልጥ፣ እንታይ ክገብር ከም ዘለዎ ዝመሚ፣ ከምኡ እውን ነፍሲ ወከፍ ሰብ ክብሪ ኣለዎ፣ ዝዓበየ ይኹን ዝነኣሰ። ንቕሓት ተዘሃሊካ ማዕረ ነፍስኻ ንሓውኻ ንሓፍትኻ ነቦኻ ነዴኻ ከተኽብር ምስ ትኽእል፣ ዝያዳ እቲ ንቕሓት ወይ ብስለት ኣለዎ ክትብል ትኽእል። ስለዚ ኣዝዩ ኣገዳሲ እቲ ኣርእስቲ ንቕሓት ክበሃል ከሎ ሰፊሕ እዩ። ንቕሓት ተደኣ ሃሊካ ጸላኢኻ ፈታዊኻ ትፈልጥ፣ ሕማቕ ንዝገብር ትጋገ ኣለኻ ንኽትብል እውን ንቕሓት ክህልወካ ክኽእል ኣለዎ። ሕማቕ ንኸይትገብር ወይ ኣብ ሕማቕ ንኸይትወድቕ እውን እቲ ንቕሓት እውን ክህሉ ክኽእል ኣለዎ። ብሓፈሻ ኣብ ኩሉ መዳያት ንቕሓት ተዘይሃልዩ እቲ ንቕሓት እንተልዩ ንዓኻ ዝያዳ የማዕብለካ፣ ዝያዳ ንዓኻ ኣብ ሕማቕ ንኸይትወድቕ ወይ ሕማቕ ንኸይትገብር ወይ ንሓውኻ ንሓፍትኻ ነቦኻ ነዴኻ ንኸይትብድል ንቕሓት ጽቡቕ እዩ። ንቕሓት ክህሉ ኣለዎ። ከምኡ እውን ንቕሓት እንተሊካ ከኣ ሰብ ኢኻ፣ ክትጋገ ትኽእል ኢኻ፣ ዝተፈላለየ ጌጋታት ክትገብር ትኽእል ኢኻ፣ ካብቲ ዝዓበየ ክሳብ ዝነኣሰ ማለት እዩ። ሓደ ንቑሕ ሰብ ግን ጌግኡ ኣሚኑ ናብቲ እሩም ዝኾነ ኣካይዳ ወይ መንገዲ ክኸይድ ከሎ ዝያዳ ንቕሓት ኣለዎ ክትብሎ ትኽእል። ዝያዳ ንቕሓት ከኣ ንህዝቢ እውን ወሳኒ እዩ ማለት እዩ። ስለዚ እቲ ንቕሓት ክበሃል ከሎ ንኹሉ ሓፈሻዊ ኣብ መነባብሮ ይኹን ኣብ ኣከያይዳ ይኹን ኣብ ሕብረተሰብ ይኹን ኣብ ኩሉ ዝያዳ ወሳንን ቀላስን ስለ ዝኾነ ዝያዳ እቲ ንቕሓት ክብ ክብል ክኽእል ኣለዎ። ኩሉ ሰብ ከኣ ክፈልጦ ክኽእል ኣለዎ ንቕሓት እንታይ ምዃኑ። ንቕሓት ተደኣ እንታይ እንታይ ክትገብር ትኽእል፣ ኣብ ምንታይ እዩ እቲ መዳያዊ ናይቲ ንቕሓት ወይ እቲ ናትካ ንቕሓት ከ ንምንታይ ዝዓለመ እዩ? እዚ ኣብ ግምት ክኣቱ ዘለዎ እዩ። ስለዚ እቲ ንቕሓት ብሓፈሻ ዓንዲ ወይ መሰረታዊ ናይ ሓደ ሕብረተሰብ ወይ ናይ ሓደ ውልቀ ሰብ እዩ ኢኻ ክትብሎ ትኽእል። ንቕሓት ዘለዎ ሕብረተሰብ ወይ ንቕሓት ዘለዎ ሓደ ውልቀ ሰብ ዘእትዎን ዘጸብቖን ይፈልጥ፣ ጸላኢኡን ፈታዊኡን ይፈልጥ፣ ኣብ ጌጋታት ንኸይኣቱ እውን ዝያዳ እሩም ዝኾነ ኣከያይዳ ክሰርሕ ይጽዕር። ኣብ ማሕበራዊ ህይወቱ እንታይ እንታይ ክገብር ከም ዘለዎ ዝያዳ ንኹሉ ንቕሓት እዩ ወሳኒ። ስለዚ ኩሉ እቲ ዝበሃል እኳ ኣሕዋት ኩሉ ገሊጾሞ እዮም። ዝያዳ ግን እቲ ንቕሓት ትርጉሙ ፈሊጥና፣ ትርጉሙ ምፍላጥ ጥራሕ ዘይኮነ እውን ነቲ ትርጉም ፈሊጥካ ከዓኒ ክትገብሮ ዝግብኣካ ነገራት ክትገብር ጥራሕ እዩ ዘለካ ማለት እዩ። ካብ ንቕሓት እንተልዩ ካብ ኩሉ ነገር እሩም ዝኾነ ኣካይዳ፣ እሩም ዝኾነ ኣዘራርባ፣ እሩም ዝኾነ ኣቀራርባ ወኒንካ ኢኻ ትነብር ማለት እዩ ወይ ትኸይድ ማለት እዩ። ልዕሊ ዝኾነ ንቕሓት ንኸማኻ ፍጡር ወይ ሓደ ሰብ ክብሪ ኣለዎ። ክብርታቱ ክትዕቅብ ልክዕ ከም ነብስኻ ጌርካ፣ ማዕረ ነብስኻ ጌርካ ክትርእዮ፣ ኣብቲ እሂን ምሂን ትበሃለሉ እውን ኩሉ ግዜ ንቕሓት ክህልወካ ክኽእል ኣለዎ። ናይ ምርድዳእ መንፈስ፣ ናይ ምክብባር፣ ናይ ምቅርራብ፣ ምስ ደቂ ሰባት ዘለካ ዝምድና፣ ምስቲ ሕብረተሰብካ ጥራሕ ዘይኮነ ምስ ካልእ፣ ምስዚ ሕጂ ዘለናዮ ናይ ስደት መንገዲ ወይ ግዜ ማለት እዩ፣ ምስቲ ዘሎ ሕብረተሰብ ዘለኻዮ ናይቲ ሃገር ዘሎ እውን ዝያዳ ምስኡ ክትመሳሰል እንተ ኮይንካ ንቕሓት እዩ ዘድልየካ። ንዕኡ ክትመስል እንተ ኮይንካ ብኸመይ መንገዲ ንዕኡ ክትመስል ኣለካ፣ ብኸመይ መንገዲ ምስኡ ሓቢርካ ክትነብር ትኽእል፣ ዝያዳ እዚ ንገዛእ ርእሱ ንቕሓት እዩ። ስለዚ ንኻልኦት እውን ዕድል ክትህብ ዝያዳ ንሕና እቲ ንቕሓት ምባል ጥራሕ ዘይኮነ ትርጉም ናይ ንቕሓት ክንፈልጦ ፈሊጥና ከዓ ከነተግብሮ ጥራሕ እዩ እቲ ዝያዳ እቲ ቀንዲ ዕላማ ወይ እቲ መልእኽቲ ማለት እዩ። ኣዝዩ ኣገዳሲ እዩ። ስለዚ ስለቲ ዝሃብካኒ ዕድል ብጣዕሚ እየ ዘመስግነካ። ክብርን መጎስን ንጀጋኑ ሰማእታትና ይኹን። ወትሩ ዓወት ንሓፋሽ። ታንክ ዩ። ኣነ እውን ኣዝየ የመስግነካ ብጻይ ዕርዲ፣ የቐንየለይ። ሕራይ፣ ናይ ሎሚ ኣብዚ ሂብኩምና ዘለኹም ኣዝዩ ሓያል ሰፊሕ ተመክሮ ይኣክል ይመስለኒ። ሰዓትን ፈረቓን ኦረዲ ጌርና ኣለና። ግዜ እውን መታን ክንቁጥብ ኣነ ኣዝየ የመስግነኩም። ኩሉ ግዜ እንታይ ኢና ንብል፣ እዚ መደብና መደብ ደቂ ሓደ ልብሲ ሓያል ፍልጠት ዝውንን እዩ። ብዙሓት ምሁራን ኣለዉ፣ ብዙሓት ዓበይቲ ኣለዉ፣ ብዙሓት ፈላጣት ኣለዉ ኣለኽን ማለት እዩ ብሓፈሻ። ሕጂ እዚ ኩሉ ፍልጠት ደቂስካ ኣብ ገዛኻ እንድሕር ሒዝካያ ደቂስካ እንታይ ይኸውን ኣሎ? ክሳራ መጽእ ኣሎ። ኣቦታትናስ እንታይ ይብሉ? ካብ ምህሮ ኣእምሮ ዝበሃል ኣሎ። ሓያል ኣእምሮ ዝውንኑ ኣለኹን ኣዴታት ኣቦታት ኣለኹም። ሕጂ ምሁራት ጥራሕ ኣይኮንካን እዚ መደብ እዚ ትገድፎ። እቲ ምሁር ብቐንዱ ኣብ ቦትኡ ከሎ ግን ካብ ምህሮ ኣእምሮ እውን ኣሎ። ብፍላይ ንሕና ኣብዚ ንብሎ ዘለና እቲ ንቕሓት እንታይ ማለት እዩ ክንብል እንድሕር ኮይንና፣ ንቕሓት ምናልባት ሓደ ፍልጠት እዩ ክንብል እንድሕር ኮይንና፣ ፍልጠት ጥራይ ግን ኣኻሊ ድዩ? ሕጂ ብቐንዱ ኣብ ኩሉ ዘይገለጽኩሞ ነገር የለን። ከም መዛዘሚ ኩሉ ግዜ ግድን ስለ ዝገብረሉ እዩ እምበር፣ ምድጋምን ዘይምድጋምን፣ ምግላጹን ዘይምግላጹን ብዙሕ ኣገዳስነት ዘለዎ ወይ እውን ተወሳኺ ሓሳብ የብለይን። ግን መዛዘሚ ክገብረሉ ስለ ዘለኒ። ስለዚ ነቶም ሰፊሕ ተመክሮ ዘለኩም፣ ሰፊሕ ተመክሮ ዘለክን፣ ሓያል ፍልጠትን ንቕሓትን ዘለዎ ሕብረተሰብ ኩሉ ግዜ እንታይ እዩ? መግቢ። ብዘይ መግቢ ሰብ ኣይነብርን እዩ። ብዘይ ሓያል ሕብረተሰብን ሓያል ንቑሕ ዝኾነ ሕብረተሰብን ከዓ ዓለም ወይ ከዓ ሃገር ክትነብር ኣይትኽእልን እያ። ስለዚ ኣዝየ የመስግነኩም ማለት እዩ። ሕራይ እምበኣር፣ ኩሉ ግዜ እንታይ ኢና ንብል መስለኩም? እቲ ንቕሓት ክንብል ከለና ኩሉ ግዜ ንቕሓት ዘይፈልጥ ሰብ የለን። ንቕሓት ግን እንታይ እዩ ትርጉሙ? ምናልባት ከምዚ ክትገልፅዎ ዝፀናሕኩም ብናተይ መዛዘሚ ክገብረሉ ስለ ዘለኒ ማለት እዩ። ንቕሓት ክንብል ከለና ንቕሓት ሓደ መሰረት ህላወ ናይ ሓደ ሕብረተሰብ እዩ። መሰረት ህላወ ናይ ሓደ ሕብረተሰብ እዩ። ስለ ዝተምሃረ ዘይኮነ ንቑሕ ሕብረተሰብ ክኸውን እንድሕር ኮይኑ፣ ከምዚ ክትገልፅዎ ዝፀናሕኩም መሰረት ህላወ ናይ ሓደ ሕብረተሰብ እዩ። መሰረት እንድሕር ኮይኑ ንቕሓት ዘይብሉ ሓደ ሕብረተሰብ ክቐውም ኣይክእልን እዩ። ከማን ዋላ ከም ኣቃውሙ፣ ዋላ እንተቆይሙ ኸ ኣብ መጨረሻ እንታይ እዩ? ኣጣፍኡ ይኸፍእ። ዘይነቕሐ ሕብረተሰብ እንድሕር ክንብል ኮይንና ሕጂ ምሁራት የብሎምን ማለት ኣይኮነን፣ ግን ዘይነቕሐ ሕብረተሰብ ዝበሃል ኣሎ። ንባህሉ ዘይዕቅብ፣ ባህሉ እውን ካብ ቀደሙ ካብ መሰረቱ ክምስረት ከሎ ንቑሕ ባህሊ ዘይኮነ። እንታይ ይብሉ ኣቦታትናሲ፣ ጓና ፈትየልካሲ ሓዊ ኣይተቃልል ዝብል ምስላ ኣሎ። ንእሽተይ ትመስል ትኸውን፣ እንተ ሓቲምካያ ግን 20 መፅሓፍ 30 መፅሓፍ እዩ። ጓና ፈትየልካሲ ሓውኻ ኣይተቃልል። ጓናስ እንታይ እዩ ዝገብር? ንግዚኡ ንዑ ክጥዕሞ ስሕቐካ፣ ዓርከይ ዓርከይ፣ ሓወይ ሓብተይ ይብለካ። ኣብ መጨረሻ ግን ክንድቲ ኣዴኻ ዝወለደትልካ ትንዕቆ ዝፀናሕኻ ኣይከውንን እዩ፣ ወይ ክንድቲ ሓውኻ ጎረቤትካ ክንዱ ኣይከውንን እዩ። ስለዚ ሕጂ እንታይ እዩ እዚ ሓደ ነገር ክምስሉ ከለዉ ኣቦታትና እንታይ እዩ መሰረታዊ ዝኾነ ህላወ ናይ ሓደ ሕብረተሰብ ይውንን እዩ። ህላወ ናይ ሕብረተሰብ ከዓ እንታይ እዩ? ንቕሓት እዩ። ንቕሓት ቃል ብቓሉ ፍልጠት ክንብሎ ንኽእል ኢና። ፍልጠት ጥራይ ግን ኣኻሊ ድዩ? ምናልባት እዞም ብኻራ ዝተሓራረዱ ንሪኦም ዘለና እኮ ገሊኦም ዩኒቨርሲቲ ዝወድኡ፣ ገሊኦም ማስተር ዘበሉ፣ ገሊኦም ኢንጂነር ዘበሉ ብዙሓት እዮም። ወላ ብናይ ሃይማኖት ቁርኣን ዝወድኡ ወይ እውን መፅሓፍ ቅዱስ ዝወድኡ እዮም። እዞም ዝቃተሉ ነንሕድሕዲኡ እንተሪኢኹም ኣብ ፅርግያ ሰብ ክሓርዱ፣ ቀትሉ፣ ጭፍጭፉ ብደንጎላ ትሪኦም። ወላ ሓንቲ ዘይተምሃሩ ማለት ኣይኮነን እኮ። ንቕሓት ግን የለ። ሕጂ ቃል ብቓሉ ንቕሓት ክንብል ከለና መሰረት ህላወ ናይ ሓደ ሕብረተሰብ እዩ። እዚ መሰረት እንድሕር ኮይኑ ሓያል ስነ ኣእምሮ ኣቋውማ ዝውንን ሕብረተሰብ ወይ መንግስትን እንታይ ይኹን ሓያል ፍልጠትን ሓያል ንቕሓትን ከዓ መግብን ስንቁን ይገብሮ ማለት እዩ። ሓያል ስነ ኣእምሮ ኣቋውማ ናይ ሓደ ሕብረተሰብ ብማንም ክውንኖ ዘይትኽእል ዓለም እዩ። ዋላ ሚሳይል ሰሪሓ ክትድምስሶ ኣይትኽእልን እያ። እዛ ሓያል ዓለም ንብሎ ዘለና ሓያል ስነ ኣእምሮ ኣቋውማ ዝውንን ሕብረተሰብ ወይ ከዓ መንግስቲ ምንም ተኣምር ነቕ ከብሎ ዝኽእል የለን። እቲ ሓያል ስነ ኣእምሮ ኣቋውማ ከዓ መሰረት ኣለዎ። መሰረቱ እንታይ ኢልና? መሰረት ህላወ ሓደ ሕብረተሰብ እንታይ እዩ? ንቕሓት። እዚ ንቕሓት ንብሎ ዘለና ኩሉ ግዜ ንሕና ኢና ንብል፣ ንሕና ንምካሕ ኢና። ሓያል ስነ ኣእምራዊ ዝውንን ሕብረተሰብ ኣለና። ሓያል ስነ ኣእምራዊ ኣቋውማ ዝውንን መንግስቲ ኣለና። እቲ መንግስቲ መን እዩ ወሊድዎ እንድሕልና፣ እቲ ሕብረተሰብ እዩ ነቲ መንግስቲ ወሊድዎ። እቲ ሕብረተሰብ ግን እንታይ ስለ ዝውንን እዩ? ሓያል እንታይ እዩ ዝኾን? ንቕሓት መሰረታዊ ህላወ ናይ ሓደ ሕብረተሰብ ካብ ኮነ፣ ሕብረተሰብ ኤርትራ እንታይ እዩ ሕጂ? ተጠቃሚ ናይ ንቕሓት እዩ ወይ ስንቁ ንቕሓት እዩ ወይ ከዓ ዕለታዊ መነባበሪ ዝጥቀመሉ ገንዘብ በልዎ፣ ማይ በልዎ፣ ድብላዕ ድስተ ንቕሓት እዩ ማለት እዩ። ስለዚ እዚ ሕብረተሰብ እዚ ናትና ሓያል ስነ ኣእምራዊ ኣቋውማ ዝውንን ሕብረተሰብ ካብ ሃለወና፣ መንግስትን ሕብረተሰብን ካብ ኮነ እንታይ እዩ? ሓያል ፍልጠትን ንቕሓትን ከዓ ይውንን ማለት እዩ። ንቑሕ ሕብረተሰብ እንታይ እዩ ዝገብር? ንቑሕ ሕብረተሰብ ጸልማትን ብርሃንን ይፈሊ። ኣብ ጸልማት እንታይ ሳዕቤን ኣሎ፣ ኣብ ብርሃን እንታይ ጠቕሚ ኣሎ ፈልጥ እዩ። ንቑሕ ሕብረተሰብ ጸጋብን ጥሜትን ፈላልዩ ይፈልጥ እዩ። ንቑሕ ሕብረተሰብ ሕማምን ጥዕናን ፈላልዩ ይፈልጥ እዩ። ንቑሕ ሕብረተሰብ ኣሉታን ኣወንታን ይፈልጥ እዩ። ምኽንያቱ ብልሓት ውንን እዩ፣ ምስትውዓል ውንን እዩ። ንኹሉ ነገር ሰብ ጢዐ ኢሉ ወይ ከዓ እናረገፀ ሰብ ኣይከይድን እዩ። ብልዕሊኡ ሓያል ከም ዘሎ ፈልጥ እዩ። ስለዚ የስተውዕል ኣሎ ማለት እዩ። የስተብህል እዩ ማለት እዩ። ንቑሕ ሕብረተሰብ ሽግርን ጽጋብን ይጸውር እዩ። ሽግርን ጽጋብን ይጸውር እዩ። ንቑሕ ሕብረተሰብ ብትሕቲኡ ዘሎ ሰብ ኣማዕዲሩ እዩ። ንልዕሊኡ ዘሎ ጥራይ ኣይኮነን ዝጥምት። ንቑሕ ሕብረተሰብ ሓው ጸልየ ኢሉ ጓና ወይ ጓና ፈትየ ኢሉ ሓው ኣየቃልልን እዩ። ንቑሕ ሕብረተሰብ ኩሉ ግዜ ብየማንን ብጸጋምን ዘሎ ሓዉ ኩሉ ግዜ ሓወይ ሓብተይ እንዳበለ እዩ ዝነብር። ንቑሕ ሕብረተሰብ ከዓ ሓባራዊ መንፈስ እዩ ዝሓድሮ። ውልቃዊ መንፈስ የብሉ ንቑሕ ሕብረተሰብ። ኩሉ ግዜ ሕብረተሰብ ኤርትራ ንሕና ኢሉ እምበር ኣነ ኢሉ ኣይምካሕን እዩ። እቶም 30 ዓመት ዝተጋደሉ ዓይኖም ብርኮም ዝሰኣኑ መስዋእቲ ስጋዕታት ዘላ ህይወቶም ንሕና እምበር ኣነ ሰሪሐ እየ ዝብል ታሪክ የለን። ስለዚ ሕጂ እንታይ እዩ? ሓደ ንቑሕ ሕብረተሰብ እዩ እዚ ማለት እዩ። ካብዚ ንቑሕ ሕብረተሰብ ዝተወልደ ሓያል መንግስቲ ከዓ እንታይ ይገብር? ሓያል ስነ ኣእምሮ ኣቃውማ የቐውመሉ ማለት እዩ። እዘን ኩለን ንሪአን ዘለና ኣፍሪቃ እዚ ኩሉ ጸጋታተን ኣሎ። ጸጋታተን ተጓሕጒሑ እንዳኸደን ናብ ምዕራባውያን ግን ንቕሓት ስለ ዘየለ ኣማዕድየን እየን ዝሪኦ። ሕብረተሰበን ከም ምንታይ ኣሎ? ድሕሪና ብኻራ ብጎዞሞ ይቃተል። እንታይ ስኢኖም? ንቕሓት። ንቕሓት ግን ሓደ መሰረታዊ ህላወ ናይ ሓደ ሕብረተሰብ እዩ። ንቕሓት ዘይብሉ ሕብረተሰብ እንታይ እዩ? ኩሉ ግዜ ከምዚ ዝረኣናዮ ብጎዞሞ ብኻራ እዩ ዝተሓራረብ። ከምዚ ብጻይና ፍሽ ክብሎ ዝጸንሐ ኣብ ሓንጎልካ ኩሉ ግዜ እንታይ ክመልእ ኣለዎ? ንቕሓት ክመልእ ኣለዎ። ብዓይንኻ ዝረኣኻዮ፣ ብእዝንኻ ዝሰማዕካዮ፣ ብእግርኻ ዝረገጽካዮ፣ ብኢድካ ዝዳህሰስካዮ ኩሉ መም እዩ ዝፈልጥ ሓንጎል እዩ። ንቕሓት ምስ ዝህሉ ግን ንኹሉ ኸ ኣብ ተግባር ተውዕሎ ኢኻ። ኣብ ተግባር ክትውዕሎ እንተኾንካ ኸ ኣብ ውልቃዊ ጥራይ ኣይብልን እዩ ንቑሕ ሕብረተሰብ። ሓወይ ይብል፣ ሓብተይ ይብል፣ ጎረቤተይ ይብል፣ ዓደይ፣ ህዝበይ ከኣ ይብል። ናይ ውልቁ ዝሓስብ ሕብረተሰብ ዋላ ዝተመረቐ እንተተመረቐ ንሃገር ኣይጠቅም፣ ንህዝቢ ኣይጠቅም፣ ኣይጠቅምን። ቢልዮነር ዋላ ኹን ገንዘብ ሃለዎ ናይ ውልቁ እንድሕር ኮይኑ እታ ንቕሓት በታ ንቕሓት ዝኣከበን ገንዘብ ጥራይ ኣባላልዐን ቢዕቢዕ እንዳበለ ነብር ትነብር ማለት እዩ። ንቑሕ እንድሕር ኮይኑ ግን ብድሕሪኡን ብቕድሚኡን ጸላምን ብርሃንን ጥሙይን ጽጉብን ኩሉ ግዜ እንዳዳህሰሰ ኸይድ ብኢዱ ማለት እዩ። ብዓይኑ ስለ ዝርኢ ዘሎ ኣብ ዓይኑ ኸ እንታይ የመሓላልፍ? ኣብ ሓንጎሉ ንቕሓት የመሓላልፍ። እዝኑ እውን ይሰምዕ ኣሎ፣ ዝጠመዩ ዝዓረቑ ኣለዉ እንድሕር ሰሚዑ ወይ ብኹናት ይሕመሱ ኣለዉ እንድሕር ሰሚዑ ኣብ ሓንጎሉ የመሓላልፍ። ኣብ ሓንጎሉ እንድሕር ንቕሓት መሊኡ ኸዓ ኩሉ ግዜ እንታይ ይገብር? ኣብ ምሕጋዝ ይዋፈር። ስለዚ ሕጂ ንሕና ነዚ ኩሉ ንብሎ ዘለና ንሕና ከም ሕብረተሰብ ኤርትራ ሓደ መሰረት ኣለና። እቲ መሰረት ከ እንታይ እዩ? ሓደ መሰረት ህሉ ንቕሓት፣ ሓደ መሰረት ህሉ ሓደ ሕብረተሰብ ክንብል እንድሕር ኮይና ካብ መሰረትና ንሕና ንቑሓት ኢና። ባህልና ምቁር እዩ። ኣብ ባህልና ዘሎ ምቕረት ፍሉይ እዩ። ከምዚ ናትና ባህሊ ትውንን ኣላ ዶ ኢልኩም ኣብ ዓለም የለን። ብጸጋ ክህልዋ እየን፣ ልዕሌና መሊአን ኣለዋ። ብባህሊ ግን ንሕና ሃብታማት ኢና። መርዓ ክኸውን ከሎ ተሓጋጊዝና ንሕልፎ፣ ሞት ተኾይኑ ተሓጋጊዝና ንሓዝን፣ ተሓጋጊዝና ንሓዝን፣ ብሓባር ንሓዝን፣ ብሓባር ንሕጎስ፣ ብሓባር ንጠሚ፣ ብሓባር ከኣ ንጸግብ። ስቕ ኢልካ ዝተገዝአ ግን ኣይኮነን። ሓያል ስነ ኣእምሮ ኣቃውማ ዝውንን ሕብረተሰብ ንቕሓት ሓደ መሰረት ህሉው ሕብረተሰብ ስለ ዝኾነ ኸ እዚ ኸ ኣብ ሓንጎልና ስለ ዘሎ ካብ ኣቦታትና ኣዴታትና ዝወረስናዮ እዩ። ቅድሚ 200 300 ዓመት ማለት እዩ። ሕጂ እዚ ቅርስታት ገለመለ ኣብ ቅርሰና ዝዋፈር መንግስቲ እንተሪኢኹም ናይቲ ቅድሚኡ ዝነበረ ወለዶስ ካብ ምንታይ ኮን ንኸውን ንሕና? እንታይ ኮን ነይሩ ቅድሜና ንምፍላጥ እዩ። ምክንያቱ ኣነ ከም ኤርትራዊ ሓደ ተባዕ ጅግና የለን፣ ንሃገርን ህዝብን ህይወቱ ድኸፍል ኣሎ ኢልኩም ናብ ዓለም ደልየ ይረክብ ኣነ። እጂ ኣነ ዘይፈትሖ ነገር ኣለኒ ኣብ ሓንጎለይ ኩሉ ግዜ ዋላ ሓቲተ። ንምንታይ ኤርትራዊ ንሞት ትቀዳደም ምእንቲ ሃገርን ህዝቢ ብዘይ ደሞዝ? ህይወት መተካእታ የብላ። ናብ ጉድጓድ ድቀዳደም፣ ናብ ሞት ዝቀዳደም ግን ኣብ ዓለም ተራእዩ ይፈልጥ፣ ዋላ ታሪክ መፅሓፍቲ ኣንብቡ ኣይትረኽቡን ኢኹም። ሕጂ ኣነ ንነብሰይ ክዓታ ከለኹ ካብ ምንታይ ተወሪሱ ተልካ፣ እንታይ ኮን ነይርና ኸውን? ኣብ መሳረርታና ንሕና ኤርትራውያን እንታይ ነይርና? ምናልባት ኣብቲ ቅርሰና ረኽብዎ ደኾን እምበር ዋላ ዓበይቲ ሓቲተስ ስቲል ኣነ ብዙሕ ተመለሰለይ ድዕግብ መልሲ ኣይረኸብኩን። ኣብ ቅርሰና ግን ረኽብዎ ደኾኑ ኣይረኽብዎን። ምናልባት ከምዚ ዳዊት ጎልያት ተረኺቡ ሕጂ ኢሎም እስራኤል ኣብ ቅርሰና ረኺቦሞ ደለዉ። ምናልባት ርከብ ይኸውን እቲ ታሪክ ናትና። ፍቕሪ ካበይ ድመፀ እዩ? እቲ ሓያል ስነ ኣእምሮ ኣቋማ ካበይ መፅዩ? መሰረታዊ እቲ ንቑሕ ድኾነ ሕብረተሰብ ካበይ መፅዩ? ሓወይ ሓብተይ ድብል መስዋእቲ ንህዝብን ሃገርን ድኸፍል፣ ገንዘቡ ኣብ እምነት ደይኮነ፣ ገንዘቡ ኣብ ሓይልን ጃህራን ደይኮነ። ስለዚ ሕጂ ኩሉ ግዜ ንሕና ክንብል ከለና ትርጉም ኣለዎ። ንሕና ደብል ታሪክ ኣለና፣ ንሕና ደብል ባህሊ ኣለና። ንባህልናን ታሪክናን ክብልሉ ድመፅእ ፀላእቲ ግን ደቂሶም ኣይፈልጡን እዮም። ነዚ ኣብ ምዕቃቡ ግን ኣብ ከመይ ኩነታት ኣለና? ኩሉ ግዜ ናተይ ከይሸምጠጥኩ ኣይሓልፍን እየ። ነዚ ኣብ ምዕቃብ ግን ኣብ ከመይ ኩነታት ኣለና? ሕራይ ወለድና ነዚ ውሪሶምና፣ ኣያታትና ነዚ ውሪሶምና፣ ንሕና ኸ ንደቅናን ደቂ ደቅናን ሲ ዓቂብና ነውርሶም ኣለና ዶ? ዓቂብናስ ነውርሶም ኣለና። ምክንያቱ ኩሉ ግዜ ነቲ ታሪክ ዝሰርሕ ወይ እውን ነቲ ብልፁግ ዝኾነ ባህሊ ክድምስስ ለይትን ቀትርን ዘይድቅስ እንተሎ ፀላኢ እዩ። ፀላኢ ልክዕ ከምዚ ሸይጣን ማለት እዩ ብሓፂሩ። ሸይጣንስ እንታይ ይደሊ? ንሓደ ምስ እግዚኣብሄሩ ዝተፀግዐ ሰብ ከስሕት ለይትን ቀትርን እዩ ከይደቀሰ ድሓድር። ከይደቀሰ ድሓድር ከም መፅሓፍ ናይ ኣቦና እዮብ እንተሪእኻ ማለት እዩ። ምናልባት እቶም ባይብል ተንብቡ ወይ ከዓ ቁርኣን ተንብቡ ማለት እዩ። ስለዚ ሕጂ ሸይጣን እንታይ እዩ? ፅቡቕ ኣይፈቱን እዩ። ፀላእኸ እንታይ እዩ? ፅቡቕ ናይ ሓደ ሃገር ወይ ናይ ሕብረተሰብ ኣይፈቱን እዩ ፀላኢ። ነዚ ክብልሎ ጠቕላላ ደየለ ክገብሮ ለይትን ቀትርን ዘይተኣደነ ሚልዮናት ዶላራት እዩ ባጀት ዝስለዓሉ። ለይትን ቀትርን ኩሉ እንድሕር ሰም ኣቢልና ዓይንና ኣብ ገዛና ፀልሚትና እንተሓሲብናያ፣ ኣነ መን እየ? ካበይ መፅየ? ተሰዲደ? ስለምንታይ ተሰዲደ? ንምንታይ ከ ናብዚ ኣምሪሐ? ክስደድ ከለኹ እንታይ ሓሳረ መከራ ከፊለ? ሕጂ ኸ ኣብ ከመይ ደረጃ ኣለኹ ኢልካ እንተተሓታ፣ ኩሉ ነናቱ ደረጃ ስኬል ኣለዎ። ካብ ቀዳማይ፣ ካልኣይ፣ ሳልሳይ፣ ራብዓይ እንዳበልካ ነናቱ ኸዓ ግብርታት ኣለዎ። ስለምንታይ ወፂኻ? መውፅእ ምኽንያት ኣሎ። ንምንታይ ኢኻ? እንታይ ከረኺብካ? እዚ ኩሉ ሓሳረ መከራ ኸ? ካብኡ ድኸፍእ ኸ ምገጠመካ ዶ ኣብ ዓድኻ? ኩሉ መንእሰይ ኤርትራ እንተዘይወፅእ ኣብ ምንታይ ምሃለና? እዚ ሕጂ ኮፍ ኢልካ ወይ ከዓ ሰም ኢልካ ዓይንኻ ገዛ ፀልሚትካ ተሓሲብካ ትመልሲ ትረኽቦ ኢኻ። ካብ ምንታይ ከም ተበገሰ? ካብ ፀላእትኻ እዩ። ፀላእትኻ እንታይ እዮም? ሓድነትካ የፍርሖም። ፀላእትኻ እንታይ እዩ? ሓያል ንቕሓትካን ባህልኻን የፍርሖም። ምኽንያቱ ኣብነታዊ ከይትኸውን ክድምሰስ ኣለካ። ነዚ ሓያል ስነ ኣእምሮኣዊ ኣቃውማ ዝውንን ሕብረተሰብ ወይ ከዓ ሓያል ንቕሓት ዝውንን ሕብረተሰብ ክድምስሶ እንድሕር ክትክእል ኮንካ ባጀት ኢኻ ትስልዓሉ። ሓሶት ከም ናይ ኣልጀዚራ ኢኻ ትስልዓሉ። ኣልጀዚራ እቲ ሕማቕ ዕድላስ ኣብ ኣዲስ ኣበባ ግዲ ተተኺላ ኮይናስ እቲ ናይ ኣዲስ ኣበባ ትግርኛ ጥራይ ትዝርግሕ። ዓረብ ጥራሕ ኮይኑ ተፈላለዩ። ምኽንያቱ እቲ ዓረብ ኣይ በዓልቲ ለይቲ እውን እዞም ጎረቤትና ኣብ ኣዲስ ኣበባ ኮይናስ እቲ ናይ ተጋሩ ኩሉ ለሚዳቶ። ኣብ ዓለም ድሓሰወ እንተሎ ትግራዋይ እዩ። ድሓሰወ እንተሎ። ሕጂ እንታይ ኮይና ኣልጀዚራ? ልክዕ ካብ ትግርኛን ኣምሓርኛን ናብ ምንታይ ተቐይራስ? ናብ ዓረብ ኮይና ተቐይራ። ካብ ኣዲስ ኣበባ ስለ ትፍኖ ካብ ኣልጀዚራ ሓቂ ዝፅበ ሰብ የለን። ኤርትራዊ እየ ስትረፍ እሞ ዋላ እቲ ዓሻ ሕብረተሰብ ንብሎም ዘለና ብጎዞም ዝተሓራረዱ ፈልጥዎ እዮም ናይ ኣልጀዚራ። ከመይ ገይሮም እዮም ትፈልጥዎ እንዲልካ ግን እንተ ነቂሕካ ኢኻ ግን ትፈልጦ ናይ ኣልጀዚራ ካበይ ይብገስ ኣሎ፣ እንታይ እዩ ዕላምኡ። ሓያል ስነ ኣእምሮኣዊ ኣቃውማን ሓያል ንቕሓትን ዝውንን ሕብረተሰብ ስለ ዘለና ኣልጀዚራ መን እያ፣ ቢቢሲ ናይ መን እያ፣ ካብ መን እዩ ተበጊሱ፣ እንታይ እዩ ዕላምኡ፣ እንታይ ኢና እንደልየን፣ ስለምንታይ ከውፅአናና፣ ስለምንታይ ከ ኮፍ ኣቢለን ነብልዓና ኣለዋ፣ ነዚ ዘይፈልጥ ኤርትራዊ የለን። ምኽንያቱ እዚ ንብሎ ዘለና ደረጃ ኣሎ። እሱ ስለ ዝኾነ ኢኻ ንዓና ካብቲ ንኾርዓሉ ባህልን ታሪኽን ፋሕፋሕ ኣእትዮምና ከም ዛግራ ማለት እዩ። ግን ንቑሕ እንድሕር ኮንካ ድንክል በለ እምበር ነይተኻዕወ ዝብል ምስላ ኣቦታትና ኣሎ። ወፂና ደኣ እምበር ኣይተበተንናን። ክስዕሩና ደኣ ሓሲቦም እምበር ኣይተሰዓርናን፣ ኣዝሊቕና ኣለና ማለት እዩ። ምኽንያቱ ኣብ ቦታና ምስ ንምለስ ታሪኽናን ባህልናን ምስ ንዕቅብ ግን ዋላ ኣብቲ ተሰደድናዮ ታሪኽና እንታይ ይመስል፣ ባህልና እንታይ ይመስል፣ ውርሻና እንታይ ይመስል፣ ንሕና ኸ ወሪስና እንታይ ክነውርስ ኣለና? ብሚእታዊ ደረጃ እንድሕር ርኢኻ ኣብ ደሓን ኩነታት፣ ምናልባት ደሓን ተበልናኩም ከዓ ከይትሻድኑ፣ ኣብ ደሓን ኩነታት ኣለና። ካብ ብሱም ጥረ ኣይሰኣን እዩ። ኩሉ ግዜ እሶም ከዓ ክህልዉ ኣለዎም፣ መታን ይሕይሉኻ እዮም፣ ይጠቕሙኻ እዮም። ሓደ ናይ ጸጋም ሰኣኒ ሓውኻ ተሎሲ ኩሉ ግዜ ነቲ ናቱ ሕመቕ እንዳርኣኻ ስኻ ፍልጠት ኢኻ ትድልብ፣ ፍልጠት ኢኻ ትድልብ፣ ጽንዓት ኢኻ ትድልብ፣ ብልሒ ኢኻ ትድልብ። እቶም ሓደ ሓደ ግዜ ብያቲ ኣልሚጾም ካብቲ ብያቲ ምልማጽ ከይተርፍ ከዓ ናብቲ እንዳ ጓሓፍ ዝተደርበየ ካብኡ ኣልዒሎም ኣብ ብያቲ ገይሮም ዝበልዑ ሰባት ኣይሰኣኑን እዮም። ምኽንያቱ ታሪኹን ባህሉን ዘይፈልጥ ሕብረተሰብ እዩ። የብልናን እንድሕር ንብል ኮይና ሓደ ክልተ ግን ካብ ብሱል ጥረ ንረክብ ኢና። ታሪኽ ህዝባዊ ግንባር ናሸፋቱ እንተኢሉ፣ ባህሊ ህዝቢ ኤርትራ ባህሊ የብሉን ትግራዋይ እዩ እንተኢልካ እንታይ ኢኻ ትብሎ? ነዚ ኤርትራዊ ከመይ ኢኻ ክትብሎ? ኤርትራዊ ሲ ቅድሚ 500 ዓመት ዝተመስረተት ሃገር ኣብዚ ንሪኦ ዘለና መጽሓፋን ቅዱስን ቁርኣንን ኣብዚ ዝተጻሕፈ ታሪኽ ኤርትራ ሲ እዛ 120 ዓመት ዝተገብረት ትግራይ ወይ ኢትዮጵያ ንበላ ዝተመስረተ ሲ እስኻትኩም ሲ ተጋሩ ኢኹም እንተኢሎምና ሲ 120 ዓመት ደዓቢ 500 ዓመት እንተኢልናስ መን እዩ ደዓቢ? ነቲ ደንቆሮ ደይነቐሐ ሕብረተሰብ እንታይ እዩ ድብል ሕጂ? እታ 121 ዓመት ዝተመስረተት ካብታ 500 ዓመት ተዓቢ ይብሉኻ። ከምዚ ናይ ኣልጀዚራ ትገብሮ ዘላ ማለት እዩ፣ ወይ ከምዚ ናይ ረድዮ ወያነ፣ ከምዚ ረድዮ ኣሰና ናይ ኣማኑኤል ማለት እዩ። ብሓፂሩ ዘሎን ዘየለን ኣብ ዓለም ክትዝርግሕ ትውዕል ናይ ሓሶት ፕሮፓጋንዳ ማለት እዩ። ስለዚ ሕጂ እዚ ስለ ዝኾነ ከምዚታት ኣሎ። እዞም ከምዚ ድዋፈሩ ሰባት ግን ንዓና ጠቕሙና እዮም፣ ኣይትጽልእዎም። ኣነ ይፈትዎም እየ ብውልቀይ። ምኽንያቱ ከይንድቅስ ንዓና ጠቕሙና እዮም፣ ክንበራበር ይጠቕሙና እዮም። ታሪኽካ ከቋሽሽ ዝመጽእ ሰብ ታሪኽካ እንታይ ምዃኑ ከዓ ንሕብረተሰብ ክትነግር ለይትን ቀትርን ድቃስ ኣይመጸካን። ወይ ንጸላእኻ ከተፍልጥ ለይትን ቀትርን ድቃስ ኣይመጸካን። ከም ልምዲ ናትካ ጅግና ግለ ገለ መለ ጅግና ንፉዕ ጅግና ከምኡ ኣነ ኣይፈቱን እየ ብዙሕ። ሃገራዊ ብሃገራውነትና ጥራይ ክንሕበን ዘለና እምበር እቲ ሓደ ካብቲ ሓደ ጅግና፣ እቲ ሓደ ካብቲ ሓደ ጅግና ኣብ ገለ ገለ ኣሎ ንሓደ ሰብ ደጥፍዎ ከምኡ እንዳገበሩ ተጥፍዎ ኢኻ ንሓደ ዓሻ ሰብ ጅግና ክበሃል ደሊ እየ፣ ናይ ፋሽን ሾው ክኸውን ደሊ እየ፣ ኣነ ህቡብ ክኸውን ደሊ እየ፣ እንታይ ክገብር እየ ከምኡ ድብለ ሰብ ኣሎ። ነቶም ከምኦም ከምኡ ተልካዮም ንዕኦም ሰማይ ጠቀስ ዘለዉ እዩ ዝመስሎም። ከምዚ ንብለኩም ዘለና ሓያል ስነ ኣእምሮ ኣቃውማ ወይ ከዓ ሓያል ንቕሓት ዘይውንን ማለት እዩ። ሓደ ውልቀ ሰብ ከምኡ እዩ ዝመስሎ። ንቑሕ ሰብ ተኮይኑ ግን ካብ መን ተወሊዱ? ካብዞም ገይሮም ከለዉ ጌርና ድብሉ። ገይሩ ከሎ ገይረ ይብል፣ ጌርና። ካብቶም ዓወት ኣምፂኡ ከሎ ተዓዊትና ድብል። ሰሪሑ ከሎ ሰሪሕና ድብል። ካብኦም እንድሕር ተወሊድካ ነቲ ናቶም ክትደግም ጥራይ ደለካ። ሓባራዊ ደኣምን ሰብ ናይ ሓባር ዓወት የመዝግብ። ውልቃዊ ዝሓስብ ሰብ ናይ ውልቁ ፓላሳ ሃንፅ፣ ኣብ ኣስጋዕ ድመው ትበልዕ ሰቲ ተወዲኡ። ንሃገር ኣይጠቅም፣ ንህዝቢ ኣይጠቅም። ሓባራዊ ዝሓስብ ግን ንሃገርን ህዝብን ሓስብ፣ ውላተ ህዝቢ እዩ፣ ውላተ ሃገር እዩ። ንኩሉ ከዓ እናተማቐለን ፍልጠት ዋላ ምቀል እዩ። ንቕሓት እኮ ምቀል እዩ። ገንዘብ ጥራይ ኣይኮንካ ንሰብ ትመቕሎ። ፍቕሪ እኮ ምቀል እዩ። ሓወይ ሓብተይ እኮ ትመቕሎ እያ። ዝተሸገረ ዝተጸገመ ሞራል እንድሕር ሂብካዮ፣ ምትብባዕ እንተሂብካዮ፣ ኣጆኻ እንተኢልካዮ፣ ንዝሞተ ስድርኡስ ንምንታይ ንገዝኡ ትኸዶ? ክትመልሰሉ ኣይኮንካን ትኸዶ፣ ክተጸናንዖ ኢኻ ትኸይድ። ሰብ ይውለድ መውት ምዃኑ ትነግሮ እሞ በይኑ ከይበኪ ከይነብዕ ከይድካ ትሕግዞ። እዚ እንታይ እዩ? ሓገዝ እዩ። ብምንታይ ትሕግዞ ኣለኻ ሕጂ? ብባህልኻ። ዝሞተ ኦረዲ ኣይምለስን ግን ተጸናንዖ ኣለኻ። ሕጂ ብቲ ሓያል ባህሊ ኣሚንካ ኣለኻ። ገንዘብ ጥራይ ኣይኮንካን። ሓደ ሞይትካ እሞ እንካ 100,000 ኢልካ ኣይኮንካን ትኸይድ። ስለዚ ኩሉ እቲ ሓገዝ ንብሎ ዘለና ሓባራዊ ክኸውን ተመራጺ ክኸውን። ነዚ ዝተዋሃበና ሓያል ዝኾነ ንቕሓት ግን ንዕቅቦ ኣለና ዶ እንተኢልና ኣብ ገለ ዘለቕለቕ ይረአ እዩ። ኣነ ኩሉ ግዜ እዚ ሚእቲ ኣለና፣ ጽቡቕ ኣለና፣ ከይድና እንዲና፣ ተተኩስና፣ በጺሕናዮም፣ ጸላእትና ስዒርና። ጸላኢ ኣይድቅስን እዩ። ወተሃደር ጫምኡ ኣውፂኡ ኣይድቅስን እዩ። ኣብ ተጠንቀቕ፣ እታ ዝጠቕለላ ነጸልኡ እውን ዘርጊሑ ኣይድቅስን እዩ። ምኽንያቱ እንታይ ከም ዝመጾ ስለ ዝፈልጥ እዩ። ንቕሓት ምግብን ስንቅን ምዃኑ ስለ ዝፈልጥ ኣብ ተጠንቀቕ ስለ ዘሎ፣ ተጠንቀቕ እንተኾይኑ ከዓ ክሹፍን ጫማን ኣውፂኻ ምድቃስ የለን ወይ ክሹፍ ተኸዲንካ ምድቃስ የለን። ተጠንቀቕ፣ ተጠንቀቕ። ስለዚ ነቕሓላ እዩ። ሕጂ ጸላኢ ሃንደበታዊ ክመጾ ምዃኑ ስለ ዝፈልጥ ኣቐዲሙ ነቒሕላ ኣሎ፣ ኣቐዲሙ ፈሊጥዋ ኣሎ ማለት እዩ። ስለዚ ኣቐዲምካ ምፍላጥ እንድሕር ኮይኑ ንዓና ክመጸና ዝኽእል ተጻብኦ ከዓ ኩሉ ግዜ ከም ዘሎ ከዓ ክንኣምን ኣለና። ነዚ ተጻብኦ እዚ ብምንታይ ኢና ንስዕሮ ግን? እታ እንኮ ኣማራጺ እንታይ እያ? ሓያል ንቕሓት ምውናን። ሓያል ንቕሓት እንተዘይወኒና ብኣውራጃ ኣለና፣ ብሃይማኖት ኣለና፣ ኣብ ነንሕድሕድና ብጎረቤት ጎደቦ ኣለና፣ ድቃስ የብሉን ጸላኢ። ንጸላኢ ብምንታይ ኢና ንስዕሮ እንድሕልኩም ሓያል ንቕሓት እዩ። እቲ እንኮ ኣማራጺና እዩ። ንሕና ነቒሕና ንጸላኢና ክመጽእ ከሎ ኣብ መንጎና ብኣውራጃ ኣቱ፣ ኣብ መንጎና ብሃይማኖት ኣቱ፣ ኣብ መንጎና ብዓሌት ኣቱ፣ ኣብ መንጎና ከዓ ሰላምን ቅርሕንትን ከይፍጠር ነንሕድሕድና ከባእስ ብሓሶት ከይደቀሰ ድሓድር። ኣቐዲምና እንተ ነቒሕናሉ ግን ንሕና ሓያላት ኮይንና ኣብዚ ዓለም ክንነብር ኢና። ንሕና ወረስቲ ናይ ኣቦታትና ኮይንና ኣለና፣ ናይ ስድራና ማለት እዩ፣ ኣዴታትና እንከለና። ስድራና እንታይ ኣውሪሶምና? ሓያል ባህሊ፣ ንቕሓት መሰረት ሓደ ሕብረተሰብ እንድሕር ኮይኑ ነዚ መሰረት እዚ ከዓ ንሕና ክንወርሶ ግባኣና። ወሪስና ከዓ ክንዕቅቦ ኣለና። ቅርሲ ንድሕሪት ክንሕልፎ ኣለና። ንሕና ግን ኣብ ምዕቃቡ ቁሩብ ዘለቕለቕ ይረአ ኣሎ። ዘለቕለቕ ኣሎ። ህዝባዊ ግንባር ብውሑድ ህዝቢ ወይ ብውሑድ ወተሃደር ዓብዪ ዓወት ዘመዝገበ ውድብ እንተሎ ውድብ ህዝባዊ ግንባር ኢና ንብል። ውድብ ህዝባዊ ግንባር ንጸላኢ ብምንታይ እዩ ስዒሩ እንድሕር ኢልና፣ ጸላኢ ደርጊ ንብል ወይ ከዓ ኢትዮጵያ ንብል ኮይና፣ እዚ ኩሉ ኣጽዋር ናይ ሶቪየት ሕብረት ኣብ ትሕቲኡ ክቆጻጸሮ ከሎ፣ በቲ ኣጽዋር ብዓለም ገዚኦም ደምጽዎ ብኡ ገይሩ ንጸላእቲ ክስዕር ከሎ ክንደይ ኣባላት ነይሮም እንተኢልካ ብቁጽሪ ሓደ ርብዒ ናይ ጸላኢ ማለት እዩ። ምስቲ ናይ ኣጽዋር ተደሚርካ ኢኸ ዜሮ። ሓይሊ ኣየር ኣሎ? የለን። ማካናይዝ ኣሎ? የለን። ንኹሉ እንድሕር መቒልካዮ ሓደ ን3000 ከማን ኣይከውን እዩ። ንኹሉ ኣብ ግምት እንድሕር እቲኻዮ ሓደስ ን3000፣ ሓደ ን10 ብሎ እቶም ኣቦታትና ብዙሕ ጃህራ ስለ ዘይፈትዉ እዮም እምበር እቲ ጾር ኣብ ግምጋም እንድሕር እቲኻዮ፣ እቲ ሓገዝ ናይ በዓል ሶቪየት ሕብረት ጀነራላት እንድሕር ኣውፂኻዮ፣ ኣነ ብናተይ ክሓስቦ ከለኹ ሓደ ን3000። ብኸመይ ደኣ ይስዒርዎ? ሓያል ንቕሓትን ውዳበን ስለ ዝውንን ንኹሉ ዓርሞሸሽ ጸላኢ ናይ ዓለም ስዒሩ ኣብ ዓለም እንኮ ብቕልጽማ ብሓይላ ነዛ ባንዴራ እዚኣ ኣብ ዘንጊ ሓቂ ደንበልበለ እንተሎ እዚ ብዚ ድሕረይ ዘሎ ሕብረተሰብ ኤርትራ እዩ። እዚ ህዝቢ እዚ ኣብ ሓደ እንተዘይሰምር ነይሩ፣ ኣብ ሓደ ንቕሓቱን ሓድነቱን እንተዘይዕቅብ ነይሩ፣ እዛ ንሪኣ ዘለና ሽሉ ዓለም ምሳሓን ቁርሳን ጌራትና ንኹሉ ጸጋታትና ኣቦታቶም ደቆም ደቂ ደቆም ክዕንድርሉ ምሃለዉ ከምዚ ናይ ምዕራባውያን ንሪአን ዘለና። ስለዚ እታ እንኮ ኣማራጺ ኣብ ገለገለ ትሓዝነሉ ነገር ኣሎ። 30 ዓመት ዝተጋደለ፣ 20 ዓመት ዝተጋደለ ኣብ ኣውራጃ ተቋማጢዑ ክትሪኦ ከለኻ ትበኪ ኢኻ። ንመን ኢኻ ትበኽየሎም? ነቶም ምእንቲ ህዝብን ሃገርን ህይወቶም ዝኸፈሉ ሰማእታት ትበኽየሎም። ነቶም ምእንቲ ሃገርን ህዝቢ ኢሎም ዓይኒ ደይብሎም ዘለዉ፣ እዝኒ ደይብሎም ዘለዉ፣ ኣእዳው ደይብሎም ዘለዉ፣ ኣብራኽ ዘይብሎም ዘለዉ፣ ንዕኦም ኢኻ ትሓዝነሎም። ንምንታይ ደ እዮም እዞም 100,000 ሰማእታት ይኹኑ ስንኩላትና በጃ ሓሊፎም? 20 ዓመት ተጋዲልካስ ኣብ ኣውራጃ ትቋመጣዕ? 30 ዓመት ተጋዲልካስ ኣብ ዓደይ ዓድኻ ትኣምን? 20 ዓመት ደብሪ ዓጢንካስ ኣብ ዓደይ ዓደይ ትኣምን? ኣዕጽምቲ ናቶም ኣብ ደቂ ደቅና ከይወግኣና ወይ ከይወግኦም ባህልናን ንቕሓትናን ክንዕቅብ ግዴታና እዩ። ንዓና ክጥዕመና እዩ። እዚ መንግስቲ፣ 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 ንመንግስቲ፣ መንግስቲ ጓሳ ናይ ሓደ ሕብረተሰብ እዩ። ጓሳ ናይ ሓንቲ ሃገር እዩ። እቲ መንግስቲ መን እዩ? ኣነ፣ ንስኹም ኢና መንግስቲ። ካልእ መንግስቲ የለን። መንግስቲ እንታይ እዩ ስርሑ? ንህዝቢ ድሕሉ፣ ንሃገር ድሕሉ እዩ። ካልእ የብሉ። ስለዚ ብፍላይ ሓያል ንቕሓት እንተዘይወኒና ንዓና ኣይፅቡቕ፣ ነቶም ምእንታና ኢሎም ዝተሰውኡን ዝሰንከሉን ከዓ ሓዘን እዩ። እዞም ፅርግያ ፅርግያ ዳውን ዳውን ድብሉ ኣፉፍ የብሎም። ኣብ ውሽጥና እዩ ዘሎ እቲ ቫይረስ። እቲ ንቕሓት ስለ ዘየለ እዩ። ግን ፈትዮም ኣይኮኑ፣ ብፍላጦም ኣይኮኑ፣ ንቕሓት የለን። እዚ ንቕሓት እዚ መግብን ስንቅን እንተዘይጌርካዮ የለን፣ ፍቕሪ የለን፣ ፅልኢ ኣሎ፣ ፅልኢ ነግስ፣ በርከ ንቕሓት የለን፣ ኣንነት ነግስ፣ ምኽንያቱ ንቕሓት የለን። ኣንነት እንተሎ እንታይ ኢኻ? ነቲ ሓደ ትጸልእ፣ ነቲ ሓደ ተፍቅር። ጓና ፈትየልካ ኸ ሓው ተቃልል። ጓና ፈትየልካስ ሓው ተቃልል። 20 ዓመት ምሳኻ ዝተጋደለ ሰብ ጸሊእኻስ በውራጃ ካልእ ኣኼባ እንተጌርካ ብዓደይ ዓድኻ ኢልካ ንጓልካ ምሃብ መውስቦ እንድሕር ትኸልእ ኣለኻ ኮንካ የለኻ። እንተተጋደልካያስ ንምንታይ ብሓይሊ ኢኻ ትጋደል ነርካ ማለት እዩ። ብሓይሊ ኢኻ ነቲ ንቕሓት ሰኒቕካዮ እምበር ፈሊጥካስ ኣይኮንካ። ሓሊማ ክትምርዖ ከላ ንሃይለ ወይ ከዓ ሰናይት ክትምርዖ ከላ ንመሓመድ ሲ ብሓይሊ እዩ ነይሩ ማለት እዩ። ኣብ ከምዚ ሰብ ክፋናጨል ከሎ እቶም ብፍላይ ደቆም ደቂ ሰማዕታት ኣለውና ከይቅየሙና፣ ከይቅየሙና። ሰብ ዝኾነ ኣይቅበልን እዩ ሕጂ፣ ፕሊስ ኣይቅበልን እየ፣ ምኽንያቱ እቲ ግዜ ኣኺሉ እዩ። ሕጂ እዚ እንድሕር ኮይኑ ኣብ ምዕቃቡ ሓያል ሓያል ሓላፍነት ኣለና እሞ ሓያል ሃገራዊ ንቕሓትን ሓያል ውዳበን ሓያል ዕጥቅን ኣለና። ንዘለኣለም ክነሰጋግሮ ተኾይንና ግን ኣብ ዕላማና ክንጸንዕ ኣለና። ዕላማ ዘይብሉ ሕብረተሰብ ኮንቱ እዩ። ዕላማ ዘይብሉ ውድብ ኮንቱ እዩ። ዕላማ ዘይብላ ሓዳር ኮንቱ እያ። ዕላማ ዘይብላ ምንፋር ስራሕ እውን ኮንቱ እያ። ዕላማና ኩሉ ግዜ ንሓድነት፣ ኩሉ ግዜ ንፍቕሪ፣ ኩሉ ግዜ ንሰላምን ቅሳነትን ክኸውን ኣለዎ። ዕውር እንታይ ትደሊ ክርኢ፣ ህዝቢ ኤርትራ እንታይ ትደሊ? ሰላምን ቅሳነትን ክነግስ። ስለምንታይ? ነዞም ኩሎም ጨጓራት ዳንጋ ክኸፍል ከሎ። እዞም ትሽዓተ ብሄራት ኣብዚ ድሕረይ ዘለዉ ብደምን ስጋን ዝተዋሰቡ እዮም። ንምንታይ? ንዕኦም ክሕሾም። ከምኡ እንተዘይገብሩ ነይሮም ኣብ ነንሕድሕዲኦም ጎንደርን ትግራይን፣ ትግራይን ኦሮሞን ምኾኑ ነይሮም። ኣብነት እውን ከሎና እግዚኣብሔር የርእየና ኣሎ እኮ ረቢ። ሓድነት ዘይብሉ ሕብረተሰብ ነንሕድሕዲኡ ከም ተሓራረድ ንርኢ ኣለና እኮ። እዚ በውራጃ የውራጃኻ ብዓሌተይ ዓሌትካ እንታይ ሳዕቤን ኣለዎ? ኣብ ጎረቤትካ ትርኢ ኣለኻ። ብንቃዚ፣ ትራብሎስ ራእዩ ብኸምኡ እዮም ተሓራሪዶም ዓዶም ዕንዮም። ዒራቅ ከምኡ ራእዮ ኩርዲ ተባሂሎም ነንሕድሕዲኦም ዓዶም ዕንዮም። ሲርያ ረኣይዎም ከምኡ እዮም ንሳቶም ከማን። ብቐንዱ ኸ ኣብነት ክኾነና የመን ረኣይዎም። ሑትን ሱንዓን ዶ ወላ ሹናዓ ተባሂሎም ከዓ ኣብ ጎረቤትና ብዓሌት እዩ ዝመፅእ ዘሎ። ግን ደቂ ሓንቲ ሰብኣይ ደቂ ሓንቲ ኣደ። ንሕልካ ኸ ሕጂ ብቋንቋና ዝዛረቡ ጎረቤትና ኸዓ ትግራይን ኣምሓራን ኦሮሞን ከዓ እንታይ ይኾኑ ኣለዉ? ኣብ ውሽጥኻ ሓድነት እንተዘየለ፣ ኣብ ውሽጥኻ እንድሕር ዓደይ ዓድኻ ኣሎ፣ ኣብ ውሽጥኻ ኣውራጃ ኣውራጃ ተሎ፣ ምዕራባውያን ንሕጂ እንታይ ገይሮም? ዕላማኦም ሃሪሞም ማለት እዩ። ምስሖምን ቁርሶምን መግቦምን ከይንኸውን ግን ንመንግስቲ ኢልና ደይኮና ንዓና ንሕብረተሰብ ክጥዕመና ሓያል ዝኾነ ንቕሓት ክንድልብ ይግብኣና። ህዝቢ ኤርትራ ንቑሕ እንዲኻ፣ ኣብ ምዕቃቡ ግን ተራ ኣለና። ኣብ ምዕቃቡ ግን ዘለቕለቕ ዝበለ ይመስል እሞ፣ እቶም ተጋጊኹም ዘለኹም ኣብ ልብኹም ተመለሱ። ንዓይ ሰብ ክፈትወኒ፣ ኣነ ንሰብ ክፈትዎ ከለኹ ኣልዕል ኣቢለ ኣይፈትዎን እየ። ንሰብ ከፍቅሮ ከለኹ ኣልዕል ኣቢለ ኣየፍቅሮን እየ። ክገርመኩም፣ ክጸድቕ ኢለ ሰብ ኣይፍቅርን እየ። ከፍቅረኒ ስለ ዘለዎ ኣፍቅሮ፣ ክፈትወኒ ስለ ዘለዎ እየ ኣነ ዝፈትዎ። ንምንታይ ይሓልየሉ ተኢልኩም ንሰብ ክሓልየለይ ስለ ዝደለኹ እየ ዝሓልየሉ። ኣብዚ ዘለኹም ኩልኹም ንዓይ ትምክሕቲ ከይመስለኩም፣ ኩልኹም ጸላም ዓይኒ ኢኹም ንዓይ። ንዓይ ክጥዕመኒ እየ ግን። ንዓኹም ክጥዕመኩም ኢለ ከይመስለኩም፣ ንዓይ ክጥዕመኒ ኢለ። ኩላኹም ኣብ ዘለኹም ተሪርኩም፣ ዋላ ኣቦይ ኣደይ ዝወለድኩም ኣለኹም ኣብዚ፣ ኩላኹም ኣነ ንዓይ ሓደ ዓይኒ እየ ክርእየኩም። ንምንታይ? ንዓይ ክጥዕመኒ። ምክንያቱም ናይ ኣደይ ናይ ኣቦይ 75 ወይ 64 እዮም ዝኾኑ። ኩላኹም ግን ኣሕዋት እንተገይረኩም ኣነ ክኸስብ ስለ ዝደሊ እምበር ንዓኹም ደንጊፀ ወይ ክፀድቕ ደለኹ ገነት ክኸይድ ደልየ ከይመስለኩም። እቲ ሓቂ እንታይ እዩ? ንዓይ ክጥዕመኒ። ኩላኹም ማዕረ ኢኹም ንዓይ። ወዲ ሓማሴን ኩን፣ ወዲ ኣኩሎግዛይ ኩን፣ ወዲ ሰራየ ኩን፣ ጓል ኩኒ፣ ወዲ ኩኒ፣ ኩላኹም ንዓይ ጸላም ዓይነ ኢኹም። ካብ ሓደ ናብ ሓደ ኣብሊጾ ዝሪኦ የብለይን ኣነ ኣብዚ መደብ። ዋላ ብስጋ ዘመደይ ኩኑ፣ ዋላ ብስጋ ኣሕዋተይ ኩኑ፣ ኣሓተይ ኩኑ፣ ማዕረ እዩ ንዓይ ኣብዚ መደብ። ምኽንያቱ እዚ መደብ እዚ ናይ መን እዩ? መደብ ደቂ ሓደ ልቢ እንድሕር ኢለ፣ መደብ ናይ ደቂ ሓደ ልቢ ናይ ሓንቲ ስድራ ኣይኮነን፣ ናይ ሓንቲ ሃገር እዩ። ናይ ሓንቲ ውራጃ ኣይኮነን እዚ መደብ እዚ፣ ናይ ሓንቲ ሃገር እዩ። ናይ ሓንቲ ዞባ ኣይኮነን እዚ መደብ እዚ፣ ናይ ሓንቲ ሃገርን ሓደ ህዝብን እዩ። እዚ ምዃኑ እንተዘይፈልጥ ነይረ፣ ኣብ ገዛይ ኮፍ ኢለ መምስ ዝድፈትዎ ምዕላል ትድቐለለ እዩ ንዓይ። እዚ ምዃኑ እንተዝትፈልጡ ነይርኩም ስኹም፣ ኣብ ነናትኩም ምስ ኣዴኹም ምስ ኣቦኹም ምዕለልኩም፣ ኣብዚ ኮፍ ኢልኩም ኣዒንትኹም ስጋዕ ትጭምትል፣ ካብ ስራሕ መጺኹም ኮፍ ኢልኩም ኣይምሓደርኩም። ኣብዚ ኮፍ ኢልኩም መሕደሪኹም ዕላማ ኣለኩም። ኣብ ጨምለቕለቕ ዝኣቱ ሰብ ናቱ ህይወት እዩ ዘለዎ። ምእንቲ ጨምለቕለቕን ምእንቲ ኣውራጃን ዓሌትን ግን ኣይሓለፉን ሰማእታት እሞ፣ ኣዕጽምቲ ሰማእታት ከይወግኣና፣ ከምታ እሶም ዝደልይዋ፣ ኣነ ክሓልፍ፣ እስኻ ጽናሕ፣ ኣነ ክጠሚ፣ እስኻ ጽገብ፣ ኣነ ክጸምእ፣ እስኻ ርወ። እዚ 10 ትእዛዝ ናይ መጽሓፍ ቅዱሳን ይኹን ናይ ቁርኣን ኣብ ውድብና፣ ውድብ ህዝባዊ ግንባር፣ ተጋዳላይና፣ ተጋዳላይ ህዝባዊ ግንባር ፈጺምዎ። ኣይትስረቕ፣ ስርቂ የለን። ኣይትሓሱ፣ ሓሶት የለን። ኣይትዘሙ፣ ዝሙት የለን። እቲ 10 ትእዛዝ ተገይሩ እዩ። ንምንታይ እዩ ግን እዚ ጠቒሙ? ወይ እንታይ እዩ ጠቒሙ እንተኢልና ግን ሓይሊ ደሪዑ። ሓይሊ እንተተደሪዑ ከ እንታይ ይመጽእ? እዚ ዝረኣናዮ ኸኣ ንቕሓት ይመጽእ። ንቕሓት እንተሎ ኸኣ ጸላኢ ተባርር፣ ነንሕድሕድካ ኸኣ ከምዚ ኢልካ ትነብር። ስለዚ እቶም ኣብ ከምኡ ዓለም ዘለኹም ጠቕላላ ውጹ። ሓንጎል ዘይሕጸብ የለን። ሕጸቦ ሓንጎልካ። እንታይ ኢኻ ትሓጽቦ? ፍቕርን ሰላምን ምልኣዮ። ምስ መን? ምስ ሓውኻ፣ ምስ ሓብትኻ፣ ምስ ኤርትራዊ፣ ዝኾነ ኤርትራዊ። ዝኾነ ኤርትራዊ ሓውኻ፣ ሓብትኻ ኢልካ ኣብ ልብኻ ኣስፍሮ። ኣብ ርእስኻ ኣስፍሮ። ኣስፍሮ ኣብ ርእስኻ። ዓዳዊ፣ ኣውራጃዊ ሕማም እዩ እዚ። መድሃኒት ርኸበሉ። ኣብ ከምኡ ዓለም ኣቲኹም ዘለኹም ስፖርት ስርሑ። ጂም ኪዱ። ኣነ ዓደይ በል፣ ዓደይ፣ ዓደይ፣ ህዝበይ፣ ዓደይ፣ ህዝበይ፣ ሃገረይ በል። ኣብኡ እንተ ኣሚንካ ንዓኻ ክሕሸካ እዩ። ኣብኡ ዝእምነኒ ንዓይ ከኣ ንዓይ ክሕሸኒ እምበር ንዓኹም ክሕሸኩም ኢለ ኣይኮንኩን። ስለዚ ደድሕሸና ክንፈልጥ እንድሕር ንኽእል ኮይንና፣ ንሕና እዚኣ ክንከውን ኣለና፣ እዚኣ ከኣ ክንከውን ኣለና። እዚኣ እንተዘይኮንና እንታይ ንገብር? ከምዚ እንተ ኢልና፣ ጸላኢ በዚ መጽእ፣ ጸላኢት በዚ ትመጽእ፣ ሓሳዊት በዚ ትመጽእ፣ ሓሳዊ በዚ መጽእ፣ ቀታሊ በዚ መጽእ፣ ኣውራጃ በዚ መጽእ፣ ዓልየት በዚ መጽእ፣ የለኻን። ስለዚ የለኻን። እንድሕር እስኻ ሓንቲ ልቢ ትውንን ኮንካ፣ እንድሕር ነዚኦም ከምዚ ጌርካዮም ከኣ ጸላኢ መእተዊ የብሉን። ጓና ፈትየልኩም ከኣ ሓውኩም ኣይተቃልሉ። ወዲ ማሕበር ለማኖ ትግራይ ንትግራይ ጥራይ ይጠቅም። ወዲ ማሕበር ማለሊት ንማለሊት ጥራይ ይጠቅም። 10 ግዜ ይፍተወኒ፣ 10 ግዜ የፍቅረኒ፣ ኣብታ ደቂቕ እቲኣ ጽቡቕ እንተልየ ፈትወኒ፣ ሕማቕ እንተልየ ጸልኣኒ፣ እዚኣ ምዃኑ ክኣምን ኣለኒ። ሓወይ እንተኾይኑ ወይ ሓብተይ እንተኾይና ግን፣ እንተልየ እፈትወኒ፣ እንተልዩ እፈትዎ፣ እንተሞይቱ የኽብረኒ፣ ኣብቲ ቀብሪ መጺኡ፣ እንተሞይቱ ኸኣ ኣነ የኽብሮ። ብኸመይ ገይረ ኸኣ ከምቲ ናይ ኣቦታት እገብረሉ እገብረለይ ሰብ። እዚኣ ምዃና ዘይኣምን ኤርትራዊ እንተሎ ሓንጎል ምሕጻብ የድልዮ እዩ። ንቕሓት ብኣፍና ጥራይ ኣይንጠቐመሉ፣ ተግባራዊ ክንገብሮ ኣለና። ንቕሓት ብመልሓስ ጥራሕ ዘይኮነ ኣብ ርእሲ ክሰፍር ኣሎ፣ ኣብ ልቢ ክሰፍር ኣሎ። ስለዚ እዚ ክብለኩም ይፈቱ። ከይቅየሙ ሰማእታትና፣ ከይቅየሙ ስንኩላትና፣ ከይቅየሙ እቶም ተጋደልትና ዕድመ ንእስነቶም ከርተት ድበሉ፣ ከይቅየማ ኣዴታትና ኸኣ ወሊደን ደቀን ዝኸፈላ፣ ከይቅየሙ እቶም ደቆም፣ ከይቅየሙ ከኣ ኩሉ እቲ ህዝቢ፣ እታ ሃገር እውን ከይትቕየም። ኣብ ነንሕድሕድና ንከባበር። ግደፍዎ እቲ ናይ ኣውራጃ ናይ ዓሌት ዝበሃል ሕማቕ እዩ። ዕሽነት እዩ። ሓወይ ንበሃል፣ ሓብተይ ንበሃል። ዘክሩ ኸኣ ናይ ኤርትራ። ዘክር፣ ኣብ ኤርትራ እንተዘኪርካ፣ እዚ ሕጂ ኣብ ዲያስፖራ መጺኡ ዘሎ ብጸላእቲ ዝተፈብረኸ ማሕበር ሎማኖ ትግራይ ዝተላዕጠጠ፣ ሓደ ወዲ ደደቢት ወዲ ዞባ ደቡብ የብለካ፣ ሓደ ወዲ ዓድዋ ወዲ ጋሽ ባርካ የብለካ፣ ሓደ ወዲ ኣኽሱም ወዲ ሰንዓፈ የብለካ። እዚ ኣብ መንጎና ጸላእቲ ከም ዘለውና ክንኣምን ኣለና። ነዚኦም ብኸመይ ነውፅኦም ኢልካ ብሓያል ንቕሓት ተግባራዊ ኸዓ ዝኾነ ኤርትራዊ ኤርትራዊ ምዃኑ እመን። ዓደይ ዓደይ ኣይትበል። ዓድነት ኔበሎ፣ ኣውራጃይ ኣይትበል ኔበሎ። ሓወይ ሓብተይ በል። ብምሉእ ህዝቢ ኤርትራ ኣሕዋትና፣ ኣስላምና ክርስትያንና ኸዓ ኣብዚ ኣለና፣ ኣብዚ ድሕሪ ትሪኦም ኣለኹም። ከምዚ እንተ ዘይንሰምር ነርና፣ እዞም ትሪእዎም ዘለኹም ጎረባብትና ብክሳዶም ሕረዱ፣ እዞም ትሪእዎም ዘለኹም ብገዞም ተሓራረዱ ኣለዉ። እሞ ካብዚኦም ንምሃር። እቲ ንቕሓት ዝበሃል ከኣ ከም መግቢ ኩሉ ግዜ ንግሆን ምሸትን ንጥቀመሉ። ሓንቲ መዓልቲ ተዛሪብና ኣይኮናን፣ ብኣፍና ዘይኮና ግን ኣብ ልብናን ኣብ ኣእምሮናን ኩሉ ግዜ ሓቂ ዝኾነ ክንወርሶ ኣለና ይብል። በዚኣ ናይ ሎሚ ምሸት ዘምሰናዮ መደበይ በዚ ክዛዝም እየ። ስለዚ ኩሉ ግዜ ንሕና እንታይ ኢና ንብል? ክብርን ሞጎስን ንሰማእታትና ይኹን ንብል። ንምንታይ ኢና ከምኡ ንብል ዘለና? ክብርን ሞጎስን ንሰማእታትና ክንብል ከለና ብመልሓስ ጥራይ ኣይኮነን። ክብርን ሞጎስን ንሰማእታትና ይኹን ድሕር ክንብል ኮይና ግን ደኽብር ክንሰርሕ ኣለና፣ ደኽብር ክንገብር ኣለና፣ ደመጉስ ክንሰርሕ ኣለና፣ ደመጉስ ከዓ ክንገብር ኣለና። ብኣፍ ጥራይ ኣይኮነን፣ ብተግባር። ሰማእታትና ከይቅየሙ ክብርን ሞጎስን ንሰማእታትና ክንብል ከለና ትርጉም ኣለዎ። እቲ ክብሪ እንታይ እዩ? እቲ ሞጎስ ከ እንታይ እዩ? ሰማእታትና ኩሉ ግዜ ክንዝክር እንድሕር ኮይና ናይ ሰማእታት ታሪክ ከ እንታይ ምዃኑ ክንፈልጥ ኣለና። ግን ኣብ ተግባር ክንውዕል ኣለና። ብኣፍና ጥራይ ዓወት ንሓፋሽ፣ ክብርን ሞጎስን ሰማእታትና ኢልካ ምኻድ የለን። ዓወት ንሓፋሽ ክትብል ክትኾንካ ብምንታይ እዩ እቲ ዓወት? እንታይ እዩ ዓወት? ፍለጥ ቅድም ንፍለጦ። ክብርን ሞጎስን ንሰማእታትና ክንብል እንተኮይና ኸ እንታይ እዩ እቲ ክብሪ? እንታይ ምስ ንገብር እዮም ዝኸብሩ? እቲ ሞጎስ ከ እንታይ ምስ ንሰርሕ እዮም ዝምጎሱ? ደኽብር ክንገብር ኣለና፣ ደመጉስ ክንገብር ኣለና ብተግባር። ብህሎን ውዕሎን በቦይን ኢልዎ መምህር ስዩም ግሪፒ። ብህሎን ውዕሎን በቦይኑ። ብብህሎ ዘይኮንና ግን ብውዕሎ ክንከይድ ኣለና። ብተግባር ከዓ ማለት እዩ። ሕጂ ግብርን ብሂልን ከዓ በቦይኑ፣ ምባልን ምግባርን በቦይኑ፣ ኣብ ተግባር ክንኣምን ኣለና። ክብርን ሞጎስን ንሰማእታትና ተኢልና ነቲ ክብርን ሞጎስን ናይ ሰማእታትና ብተግባር ክንገብሮ ኣለና። ስንኩላትና ምንኣስ ሰማእታትና እዮም ተኢልና እውን እኮ ትርጉም ኣለዎ። ምናልባት ንሕና ጥራይ ይጥቀመሉ ኸውን ኣነ ኩሉ ግዜ፣ ምክንያቱ ካብ ሓንጎለይ ሴፍ ገይረ እየ። ስንኩላትና ምንኣስ ሰማእታትና እንተኢልና ስለምንታይ እዮም ምንኣሶም ኮይኖም? ዓይነይ እንዳረኣኹ ዓይኖም ኣይርእዩን እዮም። እዝነይ እንዳሰማዕኹ እዝኖም ኣይሰምዑን እዮም። ብብርከይ እንዳኸድኩ ብብርኮም ኣይከዱን እዮም። ብኢደይ እንዳበላዕኹ ብኢዶም ኣይበልዑን እዮም። ስለዚ ምንኣሶም እዩ። እታ ትንፋስ እያ ደላ እምበር እቲ ኩሉ ክርእይዎ ዝኽእሉን ክገብርዎን ዝኽእሉ ኣይገብሩን እዮም። ስለዚ ምንኣሶም እዩ። ትርጉም ኣለዎ። ብኣፍና ጥራሕ ዘይኮንና ግን ብተግባር ከዓ ክነተግብሮ ኣለና። ኩሉ ግዜ እቲ ንዛረቦ ተግባራዊ ክኸውን ኣለዎ። ባህላዊ ጥራይ ክኸውን የብሉን። ስእልካ ምብሃል ብሂል ስእልካ ጥራይ ምዝራብ ኣይኮነን። ስንኩላትና ምንኣስ ሰማእታትና ትርጉም ኣለዎ። ብዓይንቶም ንርኢ፣ ብእዝኖም ንሰምዕ፣ ብልሳኖም ንዛረብ። ኩሉ ዝድብለኩም ዘለኹ ደይብሎም ኣለዉ። ልሳን ደይብሎም ኣለዉ፣ ዓይኒ ደይብሎም ኣለዉ፣ እዝኒ ደይብሎም ኣለዉ፣ ኢድ ደይብሎም ኣለዉ፣ እግሪ ደይብሎም እውን ኣለዉ። እዚኦም እንታይ እዮም ሕጂ? ምንኣሶም እዮም ንሰማእታትና። ስለዚ ኩሉ ግዜ ኣሕዋት ኣሕዋት ንፋቐር፣ ኣሕዋት ንከባበር። ንጸላኢ ክንስዕሮ ተኮይንና ኸ እንኮ ኣማራጺ እሱ እዩ ጥራሕ ዘለና። ንንቃሕ ኸ ብተግባር። ግደፍዎ፣ እዚ ከምዚ ዶ ዝገለ መንግስቲ ዶ ዝገለ ደገለ። መንግስቲ ጓሳ ናይ ሓንቲ ሃገር እዩ። ጽቡቕ ተጓሲዋ ነብር፣ ጽቡቕ ተዘይጓሲዋ ኸ ይቕየር። እዚ ከም ምዃኑ እመኑ። መንግስቲ ጓሳ ህዝቢ እዩ። ጓሳ 20 ዓመት ጓስዩ፣ 30 ዓመት ጓስዩ፣ ካልኦት ጓሶት ክመፁ ይኾኑ። ጽቡቕ ተጓስዮም ጽቡቕ፣ ተዘይጓስዮም ከ ካልኦት ጓሶት ኢና ነምፅእ እኮ። እንታይ ጸገም ኣሎ? መንግስቲ ማለት ግን ንሕና ኢና። ኣነ፣ ፍስሃየ፣ እረይ ወለላ መንግስቲ ኢና። እንድሕር ኣካል ናይቲ መንግስቲ ሰራሕተኛ ኣለና። ፖሊስ ናይ ገዛእ ርእሱ ስራሕ ኣለዎ። መጓዓዝያ ናይ ገዛእ ርእሱ ስራሕ ኣለዎ። ምክልኻል ናይ ገዛእ ርእሱ ስራሕ ኣለዎ። ኩሉ እቲ ሚኒስትርታት ናይ ገዛእ ርእሱ፣ ሚኒስትሪ ትምህርቲ ናይ ገዛእ ርእሱ ስራሕ ኣለዎ። ሚኒስትሪ ሕርሻ ናይ ገዛእ ርእሱ ስራሕ ኣለዎ። እዚ ኩሉ ዝተደሚሩ እዩ መንግስቲ ዝበሃል። ስለዚ ኣብዚኦም ዘለዉ ጓሶት ምቅያር ኣሎ። ሚኒስትሪ ሕርሻ ቀየር እዩ፣ ሚኒስትሪ ትምህርቲ ቀየር እዩ። እዚ ኩሉ እዚ ሚኒስትራት እንዳቀየረ እዩ ዝኸይድ። እቲ ሓደ ንፉዕ ጓሳ ተኮይኑ ጽቡቕ፣ ተዘይኮይኑ ነቲ ሓደ ኢኻ ትቕይሮ። መንግስቲ ግን ድምር ናይዚኦም እዩ። ሰነፍ ጓሳ ተሎ ኣብ ሚኒስትሪ ትምህርቲ ይቕየር፣ ሰነፍ ጓሳ ተሎ ሚኒስትሪ ሕርሻ ይቕየር። ኩሉ ግዜ ኣነ ዝጥቀመሉ ኣምባሳደራት እንታይ ማለት እዩ? ጓሶት እዮም። ኣብ ዲያስፖራ ዘለዉ ንዓና ክጓስዩ ዝሰደዶም መንግስቲ ከይንጠፍእ፣ ህላወይና ክንፈልጥ፣ ህልው ኩነታትና ክንሰምዕ ዝሰደዶም ጓሶት እዮም። እምበር ከምዚ ከማይ ከምዚ ከማኹም እዮም፣ ዋላ ሓንቲ የብሎም። ስለዚ ነዚኦም ኩሉ ግዜ መንግስቲ ማለት ጓሳ ማለት እዩ። እቲ ጓሳ ከዓ ኩሉ ግዜ ኣብ ሚኒስትሪ ትምህርቲ ጓሳ ኣሎ፣ ኣብ ሚኒስትሪ ሕርሻ ጓሳ ኣሎ፣ ኣብ ሚኒስትሪ ማይን ማዕድንን ጓሳ ኣሎ፣ ኣብ ሚኒስትሪ ምክልኻል ጓሳ ኣሎ። ነዞም ጓሶት እዚኦም ምቅያር ዘየለ ከይመስለኩም፣ ምቅያር ኣሎ። እቲ ሓደ ሕማቕ፣ እቲ ሓደ ንፉዕ፣ እቲ ሓደ ሕማቕ፣ እቲ ሓደ ንፉዕ፣ ከምኡ እንዳበልካ እዩ ድተኻኻእ። ካብ መንግስቲ ህዝባዊ ግንባር ንላዕሊ ካልእ መንግስቲ ኣብ ኤርትራ ከዓ ኣየድልየናን እዩ። ንምንታይ እዩ የድልየና? ንሪኣ ስለ ዘለና እዛ ዓለም። ብሓባር ዝኣምን መንግስቲ ተሎ ተፍቅሮ እምበር ኣይትጸልኦን ኢኻ። ብኣውራጃ ዘይኣምን እንተኾይኑ፣ ብሃይማኖት ዘይኣምን እንተኾይኑ መንግስቲ፣ እዚ ናይ ብሓቂ መንግስቲ ጓሳ ናይቲ ህዝቢ እዩ ትብሎ። ጉድለት ኣለዎ፣ ሽሕን ሚእትን ሃለዎ። ጉድለትና ግን ምስኡ ኢና ክንረዳዳእ እምበር፣ ሓው ፈትየልካ፣ ሓው ጸሊኤልካ ምስ ጓና ኣይትምከር። ወይ ከዓ ጓና ፈትየልካ ሓው ኣይተቃልል። እዚኣ እታ ናይ መወዳእታ ነጥቢ። ጓና ፈትየልካ ሓው ኣይተቃልል። መንግስቲ ጸሊኤ ኢልካ ሕጂ፣ ካልኦት ናይ ወያነ ናይ ጎረባብቲ ፈትየልካ ሲ ንመንግስቲ ኤርትራ ክትጸልእ ደይከውን? ነቦኻ ነዴኻ ዶ ትጸልኦ ኢኻ? ከመይ ጌርካ ንሓውኻ ንሓብትኻ ትጸልኦ? ንሳቶም እኮ እዮም እቶም ኣብ ግንባር ዘለዉ ኣሕዋትና። ካልእ መንግስቲ ኣለና ድዩ? ብዘይ ደሞዝ መሃያ ዝሰርሑ ዘለዉ እኮ እዮም እቶም ኣሕዋትና መንግስቲ ንብሎም ዘለና። ብዘይ ደሞዝ ዲጋታት ዝሃንጹ ዘለዉ እኮ እዮም እቶም ኣሕዋትና ንብሎም ዘለና። ካብዚ ንላዕሊ መንግስቲ ኣሎ ድዩ? እሶም እኮ እዮም እቶም መንግስቲ። ንዕኦም ጸሊእና ሲ ምስ መን ኢና ክንመክር ደሊኹም? ምስ ወያነ? ምስ ኡጋንዳ? ምስ ደቡብ ኮርያ? ምስ ኣሜሪካ? ምስኦም ኣይንጸምድን። ምስ ኣልጀዚራ? ኖ። ምስ ቢቢሲ? ኖ። ኣሕዋትና እየ ንዓና ዝቐርቡና። ኣሕዋትና ጸሊእና ኢልና ከዓ ኣይነቃልሎምን ኢና። ጉድለት ኣለዎ፣ ነቲ ጉድለት ከዓ ንሕና ተራ ኣለና ክንሽፍኖ። ኣብ ደድሕሸካ ሰፊርካ ነቲ ጉድለት ኢኻ ክትጽግን ዝግባኣካ እምበር፣ ኣብ ደድሕሸካ ሰፊርካ ነቲ ጉድለት መመሊስካ ጉድለት ኣይትውስኸሉን ኢኻ። ጓና ፈትየልካ ሓው ምቁላል ዝበሃል ኣብ ዓለም እቲ ዝሓመቐ ነገር እዩ። ኢትዮጵያ ማዕቢላ ኣይማዕቢላ ንዕኦም፣ ደኽያ ኣይደኽያ ንዕኦም፣ ጠፊኣ ኣይጠፊኣ ንዕኦም እዩ። በብናትና ኣለና ታራ። ሓንቲ ሕብረተሰብ ዘለዋ ሓንቲ ስድራ ቤት ንዓ ነታ ናብራኣ ክትዕቢ ለይትን ቀትርን እያ ትወፍር። እዎ ሓንቲ ሃገር ከኣ ከምኡ እያ። ንሕና ከኣ ነታ ሃገር ክነማዕብል ለይትን ቀትርን ደኣ ንጽዓር እምበር ጓኖት ፈቲና ኢልናሲ ኣብ ዘይተደልየ ነገር ክንኣቱ ኣይግባእን እሞ ኩላህና ልቢ ንግበር። ሃገርን መንግስትን ከኣ ኣየጻልእን እዩ፣ ኣይትዓሹ። ኣየጻልእን እዩ። ብውልቅና ንፋቐር ቅድም፣ ብውልቅና ንፋቶ ቅድም፣ ብውልቅና ንፋቐር ንፋቶ እሞ እቲ ናይ መንግስቲ ሓቢርና ነርክበሉ። ብመልሓስና ስለ ዝለፍለፍና፣ ስለ ዝፈተናዮ፣ ስለ ዝጸላእናዮ እዚ ትርጉም ዘለዎ ኣይኮነን። ስለዚ እዚ ክብለኩም እደሊ። ጽን ኢልኩም ዝሰማዕኩምኒ ኣዝየ የመስግነኩም። በዚ ሎሚ ምሸት ዘምሰናዮ እቶም ሓያል ተመክሮን ፍልጠትን ዘቕሰምኩምና ብልቢ ነመስግነኩም። እቶም ኮፍ ኢልኩም ኣብ ስራሕ ውዒልኩም ደኺምኩም ትከታተሉ ዘለኹም ብሓፈሻ ከኣ ንኹልኹም የመስግነኩም። ክብርን ሞገስን ንሰማእታትና ይኹን። ሕጂ ኣይቅበልን እየ ቴሌፎን። ክብርን ሞገስን ንሰማእታትና ይኹን። ስንኩላትና ምንኣስ ሰማእታትና እዮም እሞ ንዖም ከኣ ክብርን ሞገስን ሞሳን ሓበንን ይሰማዓዮም። ወትሩ ዓወት ንሓፋሽ። ሓንቲ ምቅር ዝበለት ወይ ጽብቕ ዝበለት ሙዚቃ ገይረ ክፋነወኩም እየ። የቐንየለይ። እንታይ ኮን ትኸውን እታ ሙዚቃ ናተይ? ንስኹም ሕጂ ኣይትመርጹን ኢኹም። ንስኹም ኣይትመርጹን ኢኹም። ኦኬ። ሓራይ። ስለዚ ሕጂ ኣነ እየ ዝመርጽ። ኦኬ። ሕጂ መግለጺ ምስ ወዳእና ምቕባል ቴሌፎን የለን። እቶም ትድውሉ ዘለኹም ቅሬታ ግበሩ። ኦኬ። ቱታ! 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 ቀደም ብጎራዴ ዋልታ፣ ሎሚ ብሳንጃ ጠበንጃ። ፍትሒ ስኢንና ሓርነት ጸማእና፣ ሓርበኛ ዲኖ ዝለበስና። ናይ ቃልሲ ዝደፋእና፣ ዓቢና ንእሽተና ዝሓበራ፣ ኩልና ህዝቢ ኤርትራ ከም ሓደ ስድራ። ቱታ! ቅልጥምና ዝዓጥፍ ክሳድና ዘደንስ መን ኢልካ? መን ኢና? ኣየወ ክትሓስ ወደ ሰብ ገዛእቲ። ደለይትና ኣማቶም ቅናት ዓመቲ። ክንደይ ከኣ ክጽብጸብ ግፍዖም በብሓንቲ። ቀበርናዮም ምድረ ሰማይ ይናገፍ ይጽመት ከም ኣፍ ዓጽቂ። ዝኸበድከ ትሕተዊ ይተኣለም መንቂ። በሊና ዶ ከይንርበ ከም ጨርቂ። ብሓሶት ዶ ከይትቕበል ሓቂ። ግዲ የብልኩምን ዓወት ናትና ሓላፋይ ጭንቂ። ንሰላም ረጊጾም ህውከት ካብ መረጹ፣ ኢዶም ከይእክቡ ንጸይቂ ካብ ቆረጹ፣ ይርከብዋ ምረር ብሓውና ይለቕመጹ። ልዋም ንኽኣዮም ትንፋስ ኣይንሃቦም፣ ክብረት ኣይፈትዉን እዮም፣ ምቕጥቃጥ ይፈውሶም። ንዓና ዝበልዎ ናባቶም ተጠውዩ፣ ኣካ ተደሰቑ፣ ኢዶም ተፈለዩ፣ ዓለም ተለየቶም ትጥልዖም፣ ሓፈት ቆሉ በዓል ሓመድ ወላ ሕቆኦም ተብሰ። ኣታ ኣቲ ሓዝቢ ሕቁም ልቢ ኣለዎ። እዚ ኩሉ ክቆርር ርእሶም ከም እኽሊ ክዕጸድ ሰራዊቱ ምሉቕ ኢሎም ከዘይከዱ ኢሎም ሂቦም። እቲ ምባል ድሕሪዎ ወይ መምለስ ገዛ ኣትዮም። እኳ ዝያሓንኩ ልዕሊ ወዲ ሰብ ክኾኑ ዝህንጠዩ እኩያት ንዓለም ክነቅሑ እዮም ዝብሉ ብዕሉጋት ነቲ ኣየድልዮምን ኣይግብኦምን ምሕረት ባርዕ ኣይሀምኮም ይቀጸሉ። ሕልሚ ክጭብጡ ሓለፍቲ በሃልቲ ንዕረት ዘይምኖ ምግላይ ፈተንቲ ሳንቲማ ኣይረኸቡ ኮይኑ ኣይዞና ኣይዞና እሞ ህዝቢ ኣይዞና ሻማ ሻማ ንበላ ተዓማምና ኣቲላ ያቁዕና ሎማዓቲ ዓፂና ዓጋት የብልናን ሓንቲ ታቦት ቀደም ምስ ጨከና ሕፁብ ወሲድና ኣይንመልስን ኮርማጅና ምንዝርና እውን ኣይንተርፍን ከይጠለልና ክርዳድ ሓደ እኽሊ ኣምፂና ፀሪግና ሃየ ንፀላእቲ ንሕፈስ ንበልና ድል ክንረክብ ፈጣሪ ይብልና ስጋብ ቡና እታ ለጋ ዕላልና ጸባና ተሳኢና ዕንዳለ ህይወትና ማዕከና ሽሻይና ዘንፈላ የለን ጽያኔ ዓይና ሰላም በምድሪ ዕንዳለ ህይወትና ማዕከና ሽሻይና ዘንፈላ የለን ጽንጽያ ዓይና ሰላም በምድሪ